ክቡራን ሰማዕትና ከመይ ትቕንዩ? ድምፂ ኤሪትራ ከምቲ ልሙድ ሰሙናዊ ዘቕርቦ ቃለ መጠይቕ ብመንገዲ ስኒትና.com ብምትሕብባር ሕጂ ምስ ናይ ኣሰና ናይ ሳተላይት መደብ ብምትሕብባር ደጊመ ደጋጊመ ነዞም ክልተ ኣሕዋት ምስጋና የቕርብ። ንሳቶም ከዓ ሓው ዮሃንስ ጸጋይ በርሀን ሓው ኣማኑኤል ኢያሱን ናይ ኣሰና ሳተላይት በዓል ቤት። መተሓሳሰቢ ናይ ሎሚ ምሸት መደብና ዕላል ምስ ክልተ ገዳይም ተጋደልቲ ሓርነት ሕጂ እውን ኣካል ኣባላት ናይ ሓርነት ኤርትራ እድሪስ ዳፊ ሓርበኛ፣ በርሀ ዑቕባዝጊ ሓርበኛ እዮም። ኣብ ናይ ሎም ቃለ መጠይቕ ኣብዚ ሕጂ ህጹጽ ኩነታት ኣብ ሃገርና ወሪዱ ዘሎ መዓት ፈውሲ ንምድላይ ደኣ እምበር ኣብቲ ታሪኽ ናይ ዝሓለፈ ናይ ሓርነት ኣይከነተኩርን ኢና። ምናልባት እቲ ታሪኽ ኣድላይ እንተ ደኣ ኮይኑ ኣብ ካልእ ግዜ ከነምጽኦ ንኽእል ኢና። ታሪኽ ተጋድሎ ሓርነት ኮነ ህዝባዊ ግንባር ጽቡቕን ሕማቑን ናህና ታሪኽ እዩ። ንኾርዓሉ ኸኣ ኢና። ክቡራን ሰማዕትን ሓተትን ኣብዚ እዋን እዚ ዝኾነ ጉዳይ ሕቶኹምን ወይ ርእይቶኹምን ከተተኩሩ የተሓሳስብ ኣብቲ ህልው ኩነታት። መእተዊ ድሕሪ ዕረፍቲ 902-494-2487 ደዊልኩም ሕቶታትኩም ርእይቶኹም ከተቕርቡ ትኽእሉ። ኣብ ዝሓለፈ ክልተ ቅነ ምስ ናይ ተጋድሎ ሓርነት ኤርትራ ናይ ወጻኢ ጉዳይ ብዛዕባ ስርሒት ሓርነት ኤርትራ ኣብ ውሽጢ ሃገር ኮነ ኣብ ወጻኢ ኣልዒለ ነይረ። ታሪኽ ናይ ተጋድሎ ሓርነት ኤርትራ ካብ 61 ክሳብ 79 ዝነበረ ኣደናቒ ስርሒታት ኣብ ውሽጢ 2 ሰዓት ወይ 3 ሰዓት ቃለ መጠይቕ ዝውዳእ ዘይኮነስ ዓብዪ መጻሕፍቲ ቮልዩም ኤንድ ቮልዩም ጽሒፍካ እውን ዝውዳእ ኣይኮነን። ይኹን እምበር ተጋድሎ ሓርነት ኤርትራ ኣብቲ ውሽጢ ሃገር ኮነ ኣብ ወጻኢ እቲ ናይ ስለያ መርበብ ዝለዓለ ጸብለልታ ዘለዎ ኢንተሊጀንስ እዩ ነይሩ። ኣብ ዓለም ናይ ሰላይ መርበብ ብቴክኖሎጂ ሳተላይት ክጥቀሙ እንከለዉ ተጋድሎ ሓርነት ኤርትራ ግን እቲ ናታ ናይ ስፓይ ኢንተሊጀንስ ፎርስስ ወይም ናይ ስለያ መርከብ ካበይ ዝመንጨዮ እዩ ነይሩ ዝብል ሕቶ መልሱ ሂማን ሪሶርስስ ማለት ህዝባ እዩ ዝብል። ብኸመይ ዝብል ሓታታይ ከዓ ንምሳሌ ኣብ መታሕት ዝርከቡ ህዝቢ ዳርጋ ንኹሉ ስለ ዝስርዓቶ ዝኾነ ይኹን ገባር ንዕዳጋ ክወርድ ከሎ ወይም ኣብ ዕዳጋ ድሕሪ ሰላም ምቅያር ምስ ናይ ደቂ ዓዱ ሜርኤካ ሜሰማዕካ ወይም ሜሰማዕኩም ሜርኤኹም ዝብል ሕቶ የልዕል እሞ ንሳቶም ከዓ ዝረኣይዎን ዝዘርዘርዎን ዝሰምዕዎን ይዝርዝሩ። እዚ ከዓ ከምዚ ባህሊ ተወሲዱ ኣብ ዝኾነ ይኹን ኣብ መንገዲ ተመሳሳሊ ሕቶ እዮም ዝሓቱ ነይሮም። እዛ ሜርኤካ ሜሰማዕካ እትብል ናይ ስለያ መርበብ ኣብ ተጋደልቲ ቀልጢፋ ትበጽሕ እሞ ተጋደልቲ ከዓ ነቲ ንዑ ኣጻርዮም በቲ ዝተዋሃቦም ሓበሬታ ንጸላኢ ጌና ከይተበገሰ ከሎ ይድብድብዎ ነበሩ። ንምሳሌ እቲ ጨካን ጀነራል ናይ ኢትዮጵያ ጀነራል ተሾመ እርገቱ ንጀብሃ ከጥፍኣየ ኢሉ ዝተበገሰ ገና ኣብ ከረን ከይበጽሐ ከሎ ኣብ መንገዲ በርዒ ጸኒሖም እዮም ድምጽማጹ ዘጥፍዎ። እዚ ከዓ ሓደ ካብቲ ምስክርነት ናይቲ ሜርኤካ ምሰማዕክ ዝብል ናይ ስፓይ መትረት እዩ። ምሁራንን መንእሰያትን ሰራሕተኛታት እውን ብብዝሒ ተጋድሎ ሓርነት ኤርትራ ትስርዕ ነይራ እያ። ንምሳሌ ኣብ ማፒን ማሽን ወይ ኣብ ካርታ ድርጅት፣ ብካርታ ድርጅት ኢትዮጵያ ዝፍለጡ ናይ መሬት ሰኣልቲ ብነፈርቲ ገይሮም ዝስእሉ እውን ብዙሕ ንተጋድሎ ሓርነት ዝጠቅም ሓበሬታ ጦር ኣበይን ከመይን ይብገስን ከም ዘሎ ይሕብሩ ነይሮም እዮም። እዝን ከምዝን ዝኣመሰለ ስርዒታት ክጠቕማ ክኢሉ። እቲ ብዓብዪ ኸኣ እቲ ሞት ዘይፈርሕ ጅግና ፈዳይን ከም በዓል ሕድራይ ፍስሃ፣ ኣብርሃም ተኽለ፣ ወዲ ካስማይ ካልኦትን ኣስማቶም ክዝክሮም ዘይክእል ደቂ ኣንስትዮን ደቂ ተባዕትዮን ኣብ ዓለም ዘይተራእየ መስተንክር ዝኾነ ስርሓት ኣበርኪቶም። ኣብ ውሽጢ ኢትዮጵያ እውን ፈዳይን ብምፍራይ፣ ነፋሪት ብምጥላፍ፣ ባቡር ካብ ኣዲስ ኣበባ ንጅቡቲ እትመርሕ ብምጥላፍ፣ ከምኡ እውን ኣይሰለጠን ደኣ እምበር ንመንግስቱ ናይ ኢትዮጵያ መራሒ ዝነበረ ንምቕታል ዝተገብረ ፈተነ እውን ነይሩ። ኣነ እዚ ኢለ ክጽብጽቦ ይጽግመኒ። ክልተ ግዜ ባቡር ምድሪ፣ ሓንቲ ካብ ኣስመራ ንባጽዕ፣ ካልኣይቲ ኸኣ ካብ ኣስመራ ኣቋሪጻ ኣብ ሰራጃ ጠጠው ዝበላ ይዝክር። ኩሉ ህዝቢ ዘይብለን ባንዴራ ናይ ኤርትራ እንዳንበልበላ ጭጭ እናበላ ብማእከል ከተማ ኣቋሪጸን ክኸዳ ክትርእየን ከለኻ ብጣዕሚ ዘደንቕ እዩ ነይሩ። እዚ ከዘንቱ ከለኹ ህዝባዊ ሓይልታት ህዝባዊ ግንባር ድሓር ተፈልጠት ወይ ማዕረ ማዕረ ተጋድሎ ሓርነት እውን ስርሒታቶም ዓቢ ከም ዝነበረ ጥርጥር የብለይን። ግን ብዛዕባ ፈዳይን ናይ ህዝባዊ ሓይልታት ኣፍልጦ ብዙሕ የብለይን። እታ ንእሽተይ ኣፍልጦ ከም በዓል ብርሃነ ተስፋማርያም በዓል ቤታ ንኪክ ጸጋይ ኣብ ማእከል ከተማ ኮይኖም፣ ናይ ህዝባዊ ሓይልታት ስርዓት ኮይኖም ኣብ ውሽጢ ከተማ ኣገልግሎ ከም ዝነበሩ፣ ብኽብኡ እውን ተኣሲሮም ህይወቶም ከም ዝተሰውኡ እፈልጥ። ካልኦቶም ብዙሓት ከምኡ ዝኣመሰሉ ከም ዝነበሩ ወረ ኣለኒ፣ ግን ዘረጋግጾ ነገር የብለን። ኣፍልጦይ ናይቶም ጀጋኑ ተጋደልቲ ናይ ህዝባዊ ግንባር ብቆራጽነቶምን ትብዓቶምን ንጸላኢ ኣብ ዝኣትዎ ዝኸዶን፣ ኣብ ዝኣትዎን ኣብ ዝኸዶን ኣትኪሎም ብምውጋእ ነቶም ዓበይቲ ጀጋኑ ናይቶም ተጋደልቲ ምስክር እዩ። ድሕሪ 80ን 81ን ጀብሃ ካብ ሜዳ ምስ ወጸት ን10 ዓመታት ንኢትዮጵያ መሻርኽታን ኣትኪሎም ብምውጋእ ንሞት ሰጋእ ዘይብሉ ኣጆኻ ጽናሕ ኣነ ክንዳኻ ክሓልፈልካ እናበሉ ኣብ ክንዲ ብጻያም ዝስውኡ እዮም ነይሮም። ኢትዮጵያ ቁጽሪ ዘይብላ ታንክታት ተሰንያ ክትመጽእ ከላ እቶም ቆራጻት ተጋደልቲ ናይ ህዝባዊ ግንባር ኣብ ልዕሊ እተን ታንክታት እናዘለሉ ኣብ ዝባነን ተሰቒሎም ብናይ ኢድ ቦምባታት የቃጽልዎም ከም ነበሩ ብሓጺሩ ጅግንነት ናይ ተጋደልቲ ህዝባዊ ግንባር እዚ እዩ ክትብሎ ኣይትኽእልን ኢኻ። ዓወት ኣብ ርእሲ ዓወት እናኣመዝገቡ እዮም ንኤርትራ ነጻ ኣውጺኦማ። እዚ ሕጂ ብጭላፍ ማይ ናብ ባሕሪ ነጠባ ዝኸውን ሓርበኛ ዮሃንስ ጸጋይ በርሀ ዋና ናይ ሲንትናኮም ሓደ እግሩ ቁሩጽ ኣብ ውግእ ኣብ ሜዳ ዝተሰንከለ ብዛዕባ ስርሒት ፈንቅል ኣውጺእዎ ዘሎ ሓደ ካብቲ ጅግንነት ናይ ህዝባዊ ግንባር ምስክርነት፣ ዓቢ ምስክርነት እዩ። እዞም ጅጋኑ ከም በዓል ዮሃንስ ካልኦት ድሕሪ ነጻነት ሓሊፉ ካብቲ ካልእ መሰሎምን ክብረቶምን ተሓልዩሎም ዶ ዝብል ሕቶ ተመጺኡ፣ እተን ብዓቢኡ መሰሎም ተጋሂሱ ናይዚ ኩሉ ዓመታት ቃልሲ ኣብ ሃገሮም ኮሪዖም ከይነብሩ ዘገደዶም እዚ ጨካን ኣረሜኔ ኣብ ኤርትራ ዝርከብ ስርዓት እዩ። ይኹን እምበር እዞም ጀጋኑ የሕዋት ምስቶም ካልኦት የሕዋቶም ሓቢሮም ይኣክል እናበሉ ነቲ እከይ ስርዓት ከልግሱ ይቃለሱ ኣለዉ። ቃልሶም ጠጠው ኣየበሉን። እዚ ናይ ሓባር ወፈራ ካብ ኣብ ውሑድ ግዜ እውን እቲ ዕላምኡ ከም ዝወቅዕ ጥርጥር የብለይን። ደቂ ኣንስትዮና እውን እንተኾነ ነቲ ይኣክል ዝብል ቃል ብ1540 ገደማታት ዝጀመርኦ ንሳተን እውን ተዓጢቐን ንጸላኢ ሓንሳብ ናይ መጨረሻ ካብ ሃገረን ዘውጽኦ፣ ሕጂ እውን እታ ዝጀመርኣ መፈጸምታ ክነብጽሓ ኢና፣ ዘይኣክል የለን፣ ይኣክል እናበላ ተበጊሰን ስለ ዘለዋ፣ ንሕና እውን ምስኣታተን እናተሓባበርና ሃገርና ሓራ ከነውጽእ ይግባእ ይብል። ሓው በርሀ ዑቕባዝጊ፣ ሓው እድሪስ ፋይድ፣ ንኻልኣይ ግዜ ደጊምኩም ምሳና ምዝራብ ምምራጽኩም ምስጋና የቕርብ። ንሰማማዕ ዶ ኣለና? እወ፣ እወ፣ የቐንየልና። ኦኬ፣ እምበኣር ብሓው እድሪስ ክጅምር እየ። ሓው እድሪስ፣ ተጋድሎ ሓርነት ኤርትራ ካብ 81 ንኔው ምንቅስቓሳ ኣብ ሃገራት ኣዕራብ ሱዳን ተኸሊሉ እዩ ነይሩ። ስለምንታይ እዩ እቲ ምንቅስቓስኩም ኣብዘን ክልተ ክልላት ጥራይ ኣሕጺርኩሞ ዝነበርኩም? ቅድም፣ ብጻይ የማነ ከምኡ ኸኣ ንስኒት.com ብጣዕሚ የመስግን። ድምጽኻ ትሑት ኣሎ። ሃሎ፣ ኦኬ፣ ንኩሎም ኣሕዋትን ኣብዚ ሎሚ ዝሰምዑና ዘለዉ ብጣዕሚ ምስጋናና ነቕርብ። ዝገበርኩምልና ዕድመ ከዓኒ ብጻይ የማነ ብጣዕሚ ነመስግን። ንካልኣይ ግዜ ኢና ሕጂ ኣብዚ ንኣቱ ዘለና። ድምጽኻ ዓው ምባል ከተድልየካ እያ። ዓው ምባል፣ ኦኬ። ኦኬ፣ ሕጂ ስማዕ ኣለኹ? The same፣ ትሑት እዩ ዘሎ። እሞ ኣነ ማይክሮፎን ክወስድ ኣለኒ ማለት እዩ። ቁሩብ በኣ ምናልባት፣ አ? ቀጽል እስከ እሞ ክንርእዮ ኢና ደሓን። እወ፣ ሓንሳብ፣ ሓንሳብ። አ? ምናልባት በቲ፣ ንምንታይ፣ ካብ ሞባይል እየ ዝዛረብ ዘለኹ። ሕጂ ስማዕ ኣለኹ? ስማዕ ኣለኻ፣ እወ። እወ፣ ብጣዕሚ ነመስግን ኢና። ምስጋናና በዚ ዝገበርኩምልና ዕድመ ብጣዕሚ ምስጋና እየ ነቕርብ። ንኻልኣይ ግዜ ኢኹም ትዕድሙና ዘለኹም። በቲ ዘቕረብካልና እቲ ዝቐረበልና ሕቶ ከዓኒ፣ ንሕና እወ፣ እቲ ዝሓለፈ ግዜ ኩሉ ሳዕ ኣብ ሃገራት ዓረብን ኣብ ሱዳንን ኣብዚ ከባቢ ኢና ነንቀሳቐስ ነይርና። ግን እቲ ውድብ ከኣ ናይ ተጋድሎ ሓርነት ኤርትራ ከም ትፈልጥ ኣብ ብዙሕ መዳያት እውን ይሰርሕ ነይሩ። ከም ኣብዚ ናይ ሃገራዊ ባይቶ፣ ከምኡ ከኣ ኣብቲ ናይ ልፍንቲ መጀመርያ ግዜ ንሕና እውን መስረትቲ ኣብኡ ነይርና ኢና። እቲ ቃልሲ ናትና ግን እቲ ዝበዝሐ ህዝቢ ነዚ ውድብ እዚ ዝድግፍ ኣብዚ ቦታታት እዚ ስለ ዝርከብ ኣብኡ ጥራይ እዩ ምንቅስቃስ ናትና ነይሩ። ግን ኣብ ኣውሮፓ እውን ጨንፈራት ነይረን እየን። ግን እተን ጨንፈራት ናትና እውን ብዙሕ ኣድማዒ ስራሕ ክገብራ ኣይከኣላን። ንምንታይ እቲ እሞ በቲ ዝነበረ ፕሮፓጋንዳ ሻዕብያ ዝገበረቶ ንሕና ንቕድሚት እውን እቲ ህዝቢ እውን ክቐርበና ወይ ከዓ ምሳና ክቃለስ እውን ቁሩብ የጸግም ነይሩ። ኦኬ። ግን እቲ ቃልሲ ናትና ኣይተቋረጸን። ዋላ ብዓዲ ዓረብ እውን እንከለና ብዙሕ ጌርና ስራሕ ነቕርብ ነይርና። ከምኡ ከዓ ኣብቲ ህዝብና ዝርከበሉ መብዛሕትኡ ቦታታት እዩ እቲ ምንቅስቃስ ናትና ዝነበረ። ግርም። ኣብኣ ጠጠው ከነብላ፣ ኣቶ በርሄ፣ ንመጀመርያ ግዜ ኢኻ ከም ኣባና ትመጽእ ዘለኻ። ብመጀመርያ ብሽም ብቓልካ ምስ ሰማዕትና ተላለ እሞ፣ ቀጺልካ ምናልባት ናብዚ ንሱ ክዛረቦ ዝጸንሐ፣ እድሪስ ክዛረቦ ዝጸንሐ ክትምልእ እንተ ደኣ ደሊኻ ነጻ ኢኻ፣ ተዘይሎ ኣብ ሕቶታተይ ክኣቱ እየ። ስለዚ ምስ ሰማዕትና ተላለ። ሕራይ ሓው የማነ፣ ከምቲ ብጻይ እድሪስ ክብሎ ዝጸንሐ፣ ንዝገበርካልና ዕድመ ዘለና ሞጎስ ወሰን የብሉን። ብሽም እቶም በጃ ህዝቦም ዝሓለፉ ሓርበኛታትን ዋዕሮታትን ኤርትራውያን እተካይዶ ዘለኻ ቃልሲ ዘለና ሞጎስ ደጊመ ክገልጽ እፈቱ። ንኹልኹም ተኸታተልቲ ናይ ናዝ የማነ ራድዮ ከኣኒ እንቋዕ ደሓን መጻኹም፣ ጽቡቕ ሌላ ይግበረልና እብል ማለት እዩ። ኣነ ክብሎ ዝደሊ፣ ከም በርሀ ንመጀመርያ ግዜ መጽእ ዘለኹ፣ ስለ ዝመጽእ ዘለኹ በርሀ ዑቕባዝጊ ደረስ እበሃል። ብ1952 ኣብ ዓዲ ወገራ ኣውራጃ ኣከለጉዛይ ተወሊደ። ካብ ኣደይ ደሃብ ብርሃነ፣ ካብ ኣቦይ ዑቕባዝጊ ደረስ ተወሊደ ማለት እዩ። ኣነ ኣቦ ኣርባዕተ ቆልዑ እየ ማለት እዩ። ክልተ ኣዋልድትን ክልተ ኣወዳትን ኣለውኒ። በዓል ሓዳር ኮይነ ኣብ ሃገር ጀርመን እነብር ኣለኹ ማለት እዩ። ተጋዳላይ ናይ ተጋድሎ ሓርነት ኤርትራ ነይረ። ኣብ መጨረሽታ ናይ 74 ተሰሊፈ፣ ስጋዕ 1980 ጸኒሐ ክጋደል ማለት እዩ። ኣብ መጨረሽታ ናይ 77 ወርሒ 12 ዕለት 20 ድማ ንከተማ ሊባኖስ ማለት ቤሩት ኣትየ ማለት እዩ። ካብኡ ብምቕጻል ድማ ድሕሪ ኣብኡ ምጽናሕ ናብ ሃገር ጀርመን ኣትየ ቃልሰይ ይቕጽል ኣለኹ። ግርም። ገለ ትውስኸሉ ኣለካ ካብዚ እድሪስ ዳፊ ክገልጾ ዝጸንሐ ወይስ ኣብ ሕቶይ ክኣቱ? እወ፣ ኣብቲ ናይ እድሪስ ዝብሎ ዝጸንሐ ንሱ እንድዩ፣ እቲ ሓፈሻዊ ክገልጾ ጸኒሑ፣ ብዙሕ ዝውስኸሉ የብለይን። እቲ ናይ ተጋድሎ ሓርነት ኤርትራ፣ እቲ ማለት ኣብ ሃገራት ኣዕራብ ተሓጺርካ ምጽናሕ ኣይኮነን። ኣብ ምሉእ ዲያስፖራ ነይራ እያ፣ ግን እቲ ተጋድሎ ሓርነት ኤርትራ ከምቲ ንስኻ ትፈልጦ ታሪኽ ናይ ህዝቢ ኤርትራ ከም እስላማዊት ውድብ ገይሩ ገሊጽዋ። ደሓን፣ ንሱስ ክንመጾ ኢና ደሓን። ኦኬ፣ እሞ ደሓን፣ no problem። ደሓን ምቐጽል እሞ ኣብ ሕቶታትካ። እምበኣር እዚኣ እዛ ሕቶ ሕጂ ልዒልካያ ዝነበርካ እያ። መብዛሕትኦም መንእሰያት ብሕልፊ ኣብ ግዜ ነጻነት ዝተወልዱ ንተጋድሎ ሓርነት ኤርትራ ከም ናይ ኣስላም ውድብ ቀንጻሊትን ሓራዲትን ገይሮም እዮም ዝርእይዋ። ኣብ ኤርትራ ክሳብ ለይቲ ሎም ኣብቲ ካሪክሉም ናይ ቤት ትምህርቲ እንተኾነ እውን ክሳብ ናይ ሓምሻሽ ክፍሊ ኣስላማይትን ቀታሊትን ዓማ እንዳተባህለ እዮም ዝመሃሩ። ነዚ ኣዘራርባ እዚ ንስኻ ከም ወዲ ከበሳ መጠን ብኸመይ ትምልሶ? ኦኬ፣ ናባይ ኢኻ እታ ሕቶ የማነ? እወ፣ ናባኻ። ኦኬ፣ የቐንየለይ ደጊመ የማነ ማለት እዩ። ንክቡራት ተኸታተልቲ ኤርትራውያን ኣብ ሙሉእ ዓለም ናዝ የማነ ራድዮ ትከታተሉ ዘለኹም፣ ብተመክሮ ኣነ ይርድኣኒ እዩ። እቶም ኣብዚ ራድዮ ትከታተሉ እዚ ታሪኽ እዚ ትስሕትዎ ኢለ ኣይኣምንን እየ። እቲ ሽግር ኮይኑ ዝጸንሐ እቲ ንሕና ከም ተጋድሎ ሓርነት ኤርትራ ንኣብነት ከምቲ ንስኻ እውን እትፈልጦ ኣብ ዓዲ ከለና ከም ሓንቲ እስላማዊት ውድብ እያ ተጋድሎ ሓርነት ኤርትራ እውን ትግለጽ ነይራ በቲ ስርዓት ሃይለ ስላሴ። ኣብቲ ቃልሲ ግን እቲ መንእሰይ እንዳተኻፈለ ምስ ከደ ከምቲ ዝገለጽካዮ እንታይነት ተጋድሎ ሓርነት ኤርትራን ተጋድሎ ሓርነት ኤርትራ ጠርናፊት ኩሉ ስለ ዝኾነት ስለ ዝፈለጣ እቲ ወዲ ከበሳ ኩሉ ኣስላማዩ ክስታናዩ ካብ ከበሳ ኣብ ተጋድሎ ሓርነት ኤርትራ ሰሊፉ ዲሞክራሲያዊት ውድብ ከም ዝነበረት ማንም ሰብ ስሕቶ ኢለ ኣይኣምንን እየ። ድሕሪ እቲ ዘጋጠመ ተረኽቦ ድማኒ ኣብ ዲያስፖራ ልክዕ ብሕልፊ ብሕልፊ እዚ ተጋድሎ ሓርነት ኤርትራ ኢሉ ዝኸይድ ዘሎ ውድብ ማለት እዩ። እንደገና እቲ ፕሮፓጋንዳ ናይ እቲ ጉጅለ ኣነ ብኸምኡ እየ ዝገልጾ ማለት እዩ ጠቒሙ መሊሱ ስለ ዝሰርሐ እቲ ህዝቢ ወዲ ከበሳ ከም እስላማዊት ውድብ ንተጋድሎ ሓርነት ኤርትራ እንዳፈለጣ ጸኒሑን ገና ሕጂ እውን ኣሎ ማለት እዩ ብዘይ ቀልዓለም። ንሕና ግን ብዓቕምና ዘፍቅዶ እሱ ኣይኮነን እቲ ሓቂ እናበልና ኣነ ንኣብነት ኣብዚ ሕፅር ኣቢለ ኣብዚ ፓልቶክ ኣብዚ ውሽጢ 10 ዓመት ኣብ ዝነበረ ካብቶም ኣክቲቭ ኮይነ ክቃለስ ዝጸናሕኩ እየ ማለት እዩ። እንዳገለጽናሉ ኣብ ዝመጻና ግን እቲ መንእሰይ ወለዶ እቲ ንተሓኤ ዘይፈልጣ ወይ ናብ ተሓኤ ዝነበረትሉ ግዜ ሕፃን ዝነበረ እንዳተረድኦን እንዳበርሃሉን ስለ ዝመጸ እቲ መልክዑ ካልእ መልክዕ እንዳሓዘ ይኸይድ ኣሎ ኢለ እየ ዝኣምን። ስለዚ ተጋድሎ ሓርነት ኤርትራ ሕጂ ኣብዚ ሰዓት እዚ እስላማዊት ውድብ ዘይኮነትስ ሃገራዊት ውድብ ምዃና ህዝቢ ኣለልይዋ ኢለ ከዓ ይኣምን። ግርም። ነዚ ንምትርጓም ግን ዓቢ ጻዕሪ ከድሊ እዩ። ሓው እድሪስ። ኣብዚኣ ቁሩብ ኣነ ክምልእ ድሕሪኡ ክትርጉም እየ። እድሪስ ዲኻ? ናባኻ እየ ዝመጽእ ዘለኹ፣ ጽንሓኒ እሞ ኦኬ። ኣይትታወኽ። ከምዚ ክብሎ ዝጸንሐ ምንም እኳ ተጋድሎ ሓርነት ኤርትራ ብፓልቶክ ይኹን ብኻሊእ ይኹን ነዚ ድሕሪ ነጻነት ዝመጽእ ኮይኑ ወይ ብድሕሪ ዝተወልደ ከተፍልጦ ፈቲና እንተሃለወት፣ እቲ ህዝቢ ግን ገና እቲ ዓማ ቀታሊት ሓራዲት ድብል ካብ ሓንጎሉ ዘይወፀ ስለ ዘሎ ዓቢ ቃልሲ ዓቢ ጉዕዞ ኣለኩም። ነዚ ጉዕዞ እዚ ብኸመይ ከተቃልጥፍዎ ኢኹም? እዚ ትብሎ ዘለኻ ብጻይ የማነ ብጣዕሚ ሓቂ እዩ። ግን ኣብዚ ክንብሎ ንደሊ ንሕና እውን ዓቢ ቃልሲ እዩ ዘድልየና ዘሎ። ምእንቲ እዚ መንእሰይ ናትና ከነረድኦ እዚ ኣብ ርእሱ፣ ማለት ለቢቡ ዘሎ ዘይሕጋዊ፣ ሓቅነት ዘይብሉ ከመይ ጌርና ከም ነረድኦ ጻዕርና ከነቋርጽ ኣይኮናን። ሕጂ እውን ብዙሕ ሰሚናራት፣ ቀስ እናበልና እናኣካየድና፣ ግን ኣብዚ እቲ ናይ ማለት እቲ ብክርስትና ዝኣምን ቀሊል እዩ ዝቐርበና ዘሎ እምበር እቲ መብዛሕትኡ ግን፣ ይርድኦ ኣሎ። ሓንቲ ኸዓ ኤርትራ ናይ ኣስላምን ናይ ክርስትያን ሃገር እያ። እዚ ኩሉ ክፈልጦ ኣለዎ። ፍርቂ ህዝቢ ኤርትራ ኣብ ሃይማኖት ክርስትና ዝኣምን ክኸውን እንከሎ፣ እቲ ዝተረፈ ፍርቂ ድማ ኣብ እስልምና ዝኣምን ህዝቢ እዩ። እዚ ሓቂ ከዓኒ መንእሰያት ናትና ክቕበልዎ ክርድእዎ ተስፋ ንገብር። ኣስላማይ መስጉዱን ቁርኣኑን እዩ፣ እቲ ክርስትያን ድማ ቤተ ክርስትያኑን ወንጌሉን ክኽበረሉ ብልብና እንኣምነሉ መሰላት እዩ። ህዝቢ ኤርትራ እዚ መሰል እዚ ከይግፈፍ ድማ ኩላትና ናብ ቃልሲ ኣቲና፣ እዚ ከዓ ንሕና ከም ተጋድሎ ሓርነት ኤርትራ መጀመርያ ዝኣተናዮ ዘይስበር ማሕላ ስለ ዝኾነ ንኣምነሉ፣ ነቲ መንእሰያት ናትና እዚ እውን ክርድእዎ ተስፋ ንገብር። እዚ እንታይ ማለት እዩ? ማለት ምእማን ናይ ሓደ ሃይማኖት ንምእማን ናይቲ ካልኣይ ሃይማኖት፣ ክርዕሞን ክንበርክኾን ወይ ከዓ እዚ ኣይንኣምነሉን ኢና እዚ ዓላማ። ሕጂ ድምፅኻ ቁሩብ ዓው ተተብላ ፅቡቕ ነይሩ። እወ፣ እቲ ኣብ ሞባይል እንድያ። ኦኬ፣ ሕጂ እውን ኢለ። ስለዚ ንሕና ሕጂ እውን ከምቲ ንሪኦ ዘለና ሃገርና ኣብ ሓደጋ ዓሚቕ ገጻ ተንቆልቁል ከም ዘላ ኩሉ እዩ ዝርድኦ። ስለዚ ንሕና ነቲ መንእሰያት ናትና ከነረድኦ ኢና። እቲ ናትና ዘሎ ዓላማ፣ እቲ ናትና ዘሎ ፕሮፓጋንዳ፣ ከምኡ ከዓኒ ተስፋ ንገብር ኣብቲ ንሕና ንገብሮ ኣኼባ ተሰሊፎም፣ እወ፣ እቲኦም መራሕቲ ገለ ካብኦም ዓረብ እዩ ዝዛረብ፣ ግን እናተርጎምና ከነረድእ ንኽእል። ርክባትና እውን ሕጂ ኣብ ዝኾነ ምስዚ፣ ኣንጻር እዚ መንግስቲ ዝቃወም ዘሎ እውን ጽዒርና ኣብኡ ናትና ርእይቶ እውን ከነቕርብ ክንጽዕር ኢና ተስፋ ንገብር። በዚ ንሪኦ ዘለና ኩነታት እውን እቲ መንእሰይ እውን ቀስ እናበለ ካብቲ ኩነታት ይርዳእ ኣሎ። ሕጂ ለምሳሌ ክህበካ፣ ኣብዚ ብዙሓት ኣለዉ ኣብ ጀርመን ስደተኛ ትግርኛ ጥራይ እዮም ዝዛረቡ። ብዘይ ትግርኛ ካልእ ቋንቋ ኣይፈልጡን። ግን ንሕና ነዚኦም እናቀረብና፣ ንሕና ንስኹም ኣሕዋት ኢና፣ ከነረድኣኩም ኢና፣ ንስኹም ደቅና ኢኹም፣ ተረድኡ፣ ከምዚ ገይሩ ነይሩ እቲ ቃልሲ ኢልና እቲ ታሪኽ እውን ቁሩብ እናተናቀፍና ንነግሮም። ግን ነዚኦም ከዓ ብቀሊል መንገዲ ክትኣትዎም ወይ ከዓ ከተረድኦም ቀሊል ስለ ዘይኮነ ንሕና ኦኬ፣ እድሪስ፣ ናይ ገዛ ቴሌፎን ኣለካ ድዩ? ብናይ ገዛ ቴሌፎን ክትኣቱ ትኽእል ዲኻ? ኣብያትኒ እንድያ ብዚኣ ናይ ገዛ። እሞ እዚ ምሳይ ትዛረቦ ዘለኻ ሬኮርድ ንክኸውን ብጣዕሚ ጸገም እዩ፣ ብዙሕ ዓው ክትብል ኣለካ። ወል፣ እቲ ናይ ሞባይል እያ ዝዛረብ። ዋላ ሞባይል ኮይና ጥራይ ስምዓኒ፣ እቲ ናይ ሞባይል ናይ ገለ ኮይኑ ዘይኮነ ድምጽኻ ታሕቲ እዩ ዘሎ፣ ሬኮርድ ንክንገብሮ ክጽግመና እየ ዝብለካ ዘሎ። ወይ እወ፣ ኦኬ፣ ድምጽኻ ዓው ከተብሎ ኣለካ ጸቢቕካ። ዓው፣ ሕጂ ስማዕ ኣለኹ። እወ፣ ግን ከምኡ እንተቐጺልካያ ስወ። ስማዕ ኣለኹ። እወ። ስለዚ ንሕና ንብሎ ዘለና ሕጂ ኣብዚ ዝመጽእ ዘሎ ግዜ ብዙሕ ጻዕሪ የድልየና ስለ ዝኾነ ኣብዚ ጻዕሪ እዚ እውን ክንሰርሕ ኢና። ኣብዚ ዝግበር ዘሎ ኣኼባታት እውን እናተሳተፍና ነዚ መንእሰይ እዚ ክንቀርቦ ኢና፣ ከነረድኦ ኢና እቲ ኩነታት ከመይ ከም ምዃኑ። ጽቡቕ። ሓው በርሀ፣ ተጋድሎ ሓርነት ኤርትራ እንሆ ሕጂ ድሕሪ ነዊሕ ዓመታት ኣብቲ ግዜ ሕማቕ ኩነታት ዘላቶ ኤርትራ ተዓጢቕኩም ከም ኣዘራርባኹም ተጋድሎ ሓርነት ኤርትራ ኣደን ጀማሪትን ናይ ሰውራ ኤርትራ ስለ ዝኾነት ሕጂ እውን ቅሩባት ኢና ወዳእቲ ንኽንከውን ምስተን ካልኦት ውድባት ብሓንሳብ ሓቢርና ኢኹም ትብሉ ዘለኹም። ሕቶይ ምቅርራብ ምስ ካልኦት ውድባት ዝገበርኩሞ ኣሎ ዶ? እንተሃልዩ ውጽኢቱ ከመይ ነይሩ? ኦኬ፣ ደጊመ የቐንየለይ ብጻይ የማነ፣ ብጻይ ክብለካ እየ። ምኽንያቱ ናይ ዕላማ ብጾት ኢና፣ ኩልና እቶም ንፍትሒ ንቃለስ ዘለና። ካብ ብጻይነት ዝዓቢ ሽም የለን፣ ካብታ ኣብ ሰውራ ዝለበስናያ ሽም ማለት እዩ። እንታይ እየ ክብል ደልየ፣ ንሕና ከም ተጋድሎ ሓርነት ኤርትራ እቲ ትብሎ ዝጸናሕካ ዘሎን ህያውን እዩ ማለት እዩ። ምስተን ወተሃደራዊ ክንፍታት ዘለወን ውድባት ምስአን ዝምድናና ስጡም እዩ። እተን ወተሃደራዊ ክንፍታት ዘለወን ውድባት ከኣ መብዛሕትአን ኣብ ሃገራዊ ባይቶ ንዴሞክራሲያዊ ለውጢ ኣለዋ። ሕጂ ምስአን ዝምድናና እቲ ዝለዓለ ኮይኑ፣ ዋላ እውን ኣብቲ ድሕሪ ወዮ ደኣ እቲ ህዝቢ ኤርትራ ኣይትተዓወት ኢልዎ እምበር፣ ንሕና ጥራሕ ዘይኮነስ ህዝቢ ኤርትራ ኣይትተዓወት ኢልዎ እምበር፣ ድሕሪ እቲ ኣብ ኣዋሳ ዝገበርናዮ ጉባኤ ናይ ሓባር ብሓደ ኮማንዶ ዝእዘዝ ሰራዊት ክህልወና፣ ኣብ ትሕቲ ጽላል ሃገራዊ ባይቶን ዴሞክራሲያዊ ለውጢ ኢልና ወሲንናስ ብሓንሳብ ክንሰርሕ፣ እተን ወታደራዊ ክንፍታት ዘለወን ኣብ ጥቓ ጥቓ ስለ ዝነብራ፣ ምስአን ዘተታት ተኻይዱስ ኣብቲ ዝለዓለ ናይ ስምምዕ በጺሕና ነይርና ኢና ማለት እዩ። ስለዚ ብሕጽር ዝበለ መታን ግዜ ከይወስደልካ፣ እወ፣ እቲ ዝምድና ኣሎ እዩ ምስተን ወተሃደራዊ ክንፍታት ዘለወን ውድባት። እተን ወተሃደራዊ ዕጡቓት ዘይብለን ካልኦት ፓርትታትከ ገለ ምቅርራብ ዝገበርኩሞ ኣሎ ዶ? እወ፣ ንሳተን እውን እንተኾነ፣ ወዮ ደኣ ሕጂ እንደገና ንሱ እዩ እቲ ሕጂ ዝተረኺቡ ዘሎ ካብ ባይቶ ምውጻእ ናይ ኣርባዕተ ውድባት ኣሎ ኮይኑ እምበር፣ ወላ ምስተን ካብ ባይቶ ወጻኢ ዝጸንሓ ንሕና ከም ተጋድሎ ሓርነት ኤርትራ ጥራሕ ዘይኮነስ፣ እቲ ሃገራዊ ባይቶን ዲሞክራሲያዊ ለውጢ ምስ ኩሉ እቲ ምንቅስቃሳት ኣብ ደገ ዘሎ ኣብ ዲያስፖራ ዝምድንኡ ናይ ብሓቂ ጽቡቕ እዩ ጸኒሑ፣ ከምኡ ከኣ ይቕጽል ኣሎ ማለት እዩ። ሕጂ እውን እንተኾነ ብድሕሪ እቲ ተረኽቦ ናይተን ኣርባዕተ ውድባት ካብ ኪዳን ምውጽእ፣ ካብ ሃገራዊ ባይቶ ምውጽአን፣ ምስአን ዘተ ይገብር ኣሎ እቲ ፈጻሚ ሽማግለ ናይ ሃገራዊ ባይቶ ዲሞክራሲያዊ ለውጢ፣ ከምኡ ምስ በዓል ኤፒዲፒ ካብኡ ዝወጻኢ ዘሎ፣ ዋላ እውን ሕጂ ምስቲ ከም ንዓይ ዝሓበርካኒ፣ ካብቶም ናይ ይኣክል ጎስጎስቲ ስለ ዝኾንካ፣ ምስቲ ናይ ይኣክል ዝብል ምንቅስቃስ ከይተረፈ ዝምድናና ስጡም እዩ። ንኣብነት ካብኣታቶም ካብ ካናዳ ከማን ዝመጸ ነይሩ፣ እታ ሽሙ እያ ጠፊኣትኒ ዘላ፣ ኣብ ኦታቫ ድዩ ገለ እዩ ዝቕመጥ። እቲ ሓደ እኳ ወዲ መን ሽሙ እዩ ማለት እዩ፣ ወዲ ኣቦይ ተኽሉ፣ ትፈልጦ ኢኻ። ኦኬ፣ ያ። እወ። ተጋዳላይ ናይ ሓርነት ነበረ ጴጥሮስ ተኽሉ ኢኻ። ተጋዳላይ ናይ ጀብሃ ጴጥሮስ ኢኻ ትብል ዘለኻ። ጴጥሮስ ተኽሉ፣ መን እዩ ወዲ፣ እቲ ሽሙ ጠፊኡኒ፣ ምስኡ ዝመጸ ነይሩ ሓደ። ወዲ መንግስቱ፣ ወዲ መንግስቱ ዶ ኸውን? ወዲ መንግስቱ ድዩ ወዲ ገጀረት እዩ? ኦኬ፣ ኦኬ። ወዲ መንግስቱ። እወ። ሓደ ካብቶም ፈዳይን ነይሩ፣ ደሓር ተኣሲሩ ዓዲ ዃላ ዝወጸ፣ እወ፣ ሕራይ። እወ፣ ሕጂ ምስኣታቶም እውን ኣነ ነዊሕ ማለት 10 ዓመት ኣብቲ፣ 10 መዓልቲ፣ ሶሪ፣ ኣብቲ ናይ ስቶክሆልም ጉባኤ ወይም ኮንፈረንስ ተኻፊለ ስለ ዝነበርኩ ምስኦም ኣዕሊለ እየ ማለት እዩ። እቲ ዝምድናና ስጡም እዩ ዘሎ። ሕጂ ንኣብነት ኣብ ኣሜሪካ እንተ ደኣ ኮይኑ ወኪል ናይ ሃገራዊ ባይቶን ዲሞክራሲያዊ ለውጢ ዶክተር በሺር እዩ። ምሳኻትኩም ምስቲ ናይ ኣክል ይኹን ምስቲ ካብቲ ኣክል ወጻኢ ዘሎ ዝምድናታት ሓላፊ ኮይኑ ይዋሳእ ኣሎ ማለት እዩ። ስለዚ እንታይ እየ ክብል ደልየ፣ ንሕና ኣባላት ናይ ሃገራዊ ባይቶን ዲሞክራሲያዊ ለውጢ ስለ ዝኾንና ምስ ውድባት ኣብኡ ዘለዋን ዘየለዋ ካብኡ ወጻእን ዝምድናና ቀጻሊ እዩ ዘሎ። ጽቡቕ እዩ ዘሎ ኣብ ዲያስፖራ እየ ክብለካ ዝደሊ። ምንም እኳ እዚ ትብሎ ዘለኻ ሓደ ሓደ ሰባት ከምዚ ዓልዚ ዝበልካዮ ኣብ ናይ ይኣክል ዝምድና እተፈላለየ ይሃልው ደኣ እምበር፣ ንይኣክል እንተ ደኣ ክትሕይል ኮይና፣ ምስ ይኣክል ኮንኩም እንተ ደኣ ነዚ ዘሎ ግዕዘይ ስርዓት ከተልግስዎ ኮንኩም፣ ይኣክል ናይ ገዛእ ርእሳ ኮንስቲቱሽን፣ ናይ ገዛእ ርእሳ ዓምዲ ሕጊ እንዳውፀአት ትኸይድ ኣላ። እዚ ኸዓ እንታይ እዩ? ንኹለን ዘን ናይ ይኣክል ዝብላ ማሕበራት ሓደ ሕጊ ኣብ ሙሉእ ዓለም ዘለዋ ዓምዲ ሕጊ ዝኣስረን ገይረን ይብገሳ ኣለዋ ነቲ ስርዓት ክልግስኦ። እዚ ከምዚ ገይረን እንዳኸዳ ከለዋ ንስኻትኩም ተጋድሎ ሓርነት በቲ ናይ ገዛእ ርእሳ ኮንስቲቱሽን ኣለዋ፣ EPDP ናይ ገዛእ ርእሳ ባይሎው ኣለዋ፣ እቲ ሓንቲ ከምኡ ባይሎው ኣለወን። ንስኻትኩም እንተ ደኣ ብሓቂ ምስ ይኣክል ክትሰርሑ ኮንኩም ነዚ ስርዓት እዚ ንኸተልግስዎ ንግዚኡ እቲ ናታትኩም ናይ ፖለቲካ ዝምባለ ገዲፍኩም ሓቢርኩም ምስ ይኣክል ክትሰርሑ ትኽእሉ ዶ? ስጋዕ ነቲ መንግስቲ ነልዕሎ። እቲ መንግስቲ ምስ ተላዕለ ናይ ህዝቢ ጉዳይ፣ ናይ ህዝቢ ምርጫ ጉዳይ እዩ። ኣብ ማእኸል ኤርትራ ከተማ ኣቲኹም ከከም ናታትኩም ፍልጠት ክትወዳደሩ ትኽእሉ ኢኹም። ሕጂ ግን ኣብ ዲያስፖራ ከምዚ ዝኣመሰለ ዓይነት ጥርናፈ እንተሃልዩስ ክትሓብሩ ትኽእሉ ዲኹም? ንግዚኡ ናታትኩም ናይ ፖለቲካ ጉዳይ ኣብ ጎኒ ኣጽኒዕኩም በቲ መትከል በቲ ቅዋም ናይ ይኣክል ተጠሚርኩም ንስርዓት ዝኾነ ክተርግስዎ ቅሩባት ዲኹም? እወ፣ ብጻይ የማነ፣ እዚኣ ከባድ ሕቶ እንድያ። እዚ እቲ ውሳኔ እቲ ውድብ እንደገና ኣብዚ ዘትዩ መልሲ ክህበሉ ዘለዎ እዩ። ቀሊል ኣይኮነን። ዋላ እድሪስ ናይ ፎሬን እንተኾነ ብሓንሳብ ቅድሚ እዚ ከምዝን ከምዝን ዝብል ሕቶታት ይመጽእ ኣሎ እሞ እቲ ባይቶ ተኣኪቡ ናብዚ እንታይ ርእይቶና ከይበለ ኣብ ውሳኔ ክትበጽሕ ኣይትኽእልን ኢኻ። ግን ብመሰረቱ እቲ ነዚ ኩሉ ጥርናፈ እዚ ሒዙ ውክልና ወሲዱ ዝኸይድ ዘሎ ሃገራዊ ባይቶን ዴሞክራሲያዊ ለውጢ ስለ ዝኾነ እሞ ነዚኣ ብዝያዳ ከማን ንሱ ክምልሳ ይኽእል። ኣነ ግን ከምዚ ትብሎ ዘለኻ ብሓንሳብ ንኽንሰርሕ ያሬድ ኣብኡ በጺሕና መድሕን ህዝቢ ክንከውን ናይ ሓባር ባይቶ ሃልዩናስ ወተሃደራዊ ክንፍታትና ጌርና ናይ ፈዳይን ማለት እዩ። ናይ ሕጂ ካልእ ነገር ዘድሊ ኮይኑ ጌርና ነዚ ጉጅለ ካብ ስሩ ምሒና ደርቢና ህዝብና ነድሕን። ኣነ ነቲ መልስኻ እወ እዩ፣ ወላ ሓንቲ ተቃውሞ የብለይን። ግን ኣነ እወ ኢለ ማለት ትፈልጦ ኢኻ ማለት ወሳኒ ኣይኮንኩን ኣነ። ንስኻ ኣብ ሓደ ኣብ ዲሞክራሲያዊ መትከል ኣሚኑ ዝቃለስ ውድብን ሰልፍን ገለ እንተ ደኣ ኮይኑ ተመሊሱ ኣብቲ ባይትኡ ዘትዩ እወን ኖኡን ዝብል ቀጥታ መልሲ ክህብ። ግን እቲ መልስና እወ እዩ። ሓው እድሪስ። እወ፣ ዳዊን ኣነ ቅሩብ ክብል፣ ንሕና ጠብዓን ማእከላይ ባይቶ ኣለና። እዚ ሕቶ እዚ ከምዚ ንሕና ማለት፣ እሱ ናይ ሓባር ቃልሲ ኣድላዩ ስለ ዝኾነ ንሕና እዚ ሓሳብ እዚ እውን ነቲ ማእከላይ ባይቶና እናኸነቕርቦ ኢና። ድሕሪኡ እቲ ኣኼባኡ፣ ነዚ ነገር እዚ ከመይ ከም ምዃኑ እውን እሱ ኣብኡ እሱ እዩ ዝውስን። ንምንታይ ንሕና እውን ከም በይንና እንብሎ ነገር ኣይኮነን፣ ግን ንሕና፣ ከም ኣነ ማለት ከም ወጻኢ፣ ኣብ ወጻኢ ጉዳይ ስለ ዘለኹ፣ ምስኦም ኩሎም ኣብ ዝኾነ ቦታ ዘለዉ ናትና ኣባላት ኣብዚ ነገር ኣኼባታት እንከሎ፣ ክሳተፉ፣ እዚ ኩሉ ነጊርናዮም ኢና። ክቐርቡ፣ እዚ ይኣክል ዝብል ዘሎ ምንቅስቃስ ከዓኒ ካብኡ ክርእዩ ኣለዎም እንታይ ከም ምዃኑ ኢልና። ኣብዚ እውን ከይሓለፍኩ ንዚአን ኣሕዋትና ደቂ ኣንስትዮ ብጣዕሚ ምስጋናና ነቕርብ ነቲ ዓቢ ስራሕ ዝገበራኡ ከምቲ ዝሰማዕናዮ። ሕጂ ኣብ ዋሽንግቶን እውን ኣሎ እዩ ክርከብ ስለ ዝኾነ፣ ንሕና ኣብኡ ዘለዉ ኣባላትና ኩሎም ነጊርና ኣብዚ ነገር እዚ ክሳተፉ። ግን እቲ ናትኩም ዘለኩም፣ ማለት ናይ ፕሮግራም ይኹን እዚ ሕጂ ኣጽንሕዎ፣ ዝግበር ዘሎ ክትብል እንከለኻ እዚ ቀሊል ሕቶ ኣይኮነን። እዚ ነቲ ማእከላዊ ባይቶ ናይ ተጋድሎ ሓርነት ኤርትራ ዝምልከት ስለ ዝኾነ፣ ንሱ ኣብኡ ንሕና እውን ከም ዘሎ ርእይቶ ከም ዝቐሪቡ ኣሎ እንታይ ኢኹም ትብሉ ኢልና ምስኦም ክንዛረብ እውን ቃል ንኣትወካ። ግርም ሓው እድሪስ፣ ውድብኩም ኣብ 4 ዓመት ወይም ሓንሳብ ኣብ 5 ዓመት ጉባኤ ተካይዱ ኢኹም፣ ምርጫ እውን ትገብሩ ኢኹም። ኣብዚ ቀረባ ግዜ ኣብ ጉባኤ ሓደስቲ መሪሕነት መሪጽኩም። ሕቶይ፣ እቲ ኣመራርጻ ከመይ ነይሩ? እቲ ባይቶ ክንደይ ዝኾኑ ኣባላት ነይሮሞ? መን እዩ ኣቦ ወንበር? ገዓስ ገንደብ፣ ናይ ወጻኢ እኳ ፈሊጥናካ ኣለና። ከምኡ ናይ መከላኸልያ ከምዚታት ስትራክቸር ናትኩምሲ እንታይ እዩ ዝመስል? ብጻይ የማነ፣ ብጣዕሚ የመስግነካ። ንሕና ኣብ ዝኾነ 4 ዓመት ጉባኤና ንገብር። ከምኡ ከዓ እቲ ጉባኤታት ናትና እናቐጸለ እዩ። እወ፣ ኣብ ሓደ ግዜ እቲ ግዜ ምናልባት ካብ 4 ን5 ዓመት ገለ ክነውሕ ይኽእል እዩ። ግን ኣብዚ መጨረሻ ንሕና ጉባኤ ጌርና። እዚ ጉባኤ ናትና እቲ ሽም ኣይተቐየረን፣ ሃገራዊ ጉባኤ እዩ። ኣብኡ ከዓ ማእከላይ ባይቶ መሪጽና። እቲ ጉባኤ ዝተሳተፉ ኣባላት ከዓ ካብ 175 ካብ ኩሉ ጨንፈራት ናትና ዝተመርጹ ኣብኡ ተረኪቦም ነይሮም። ኣብዚ 10ይ ጉባኤና ከዓኒ ቀደም ብሓንቲ መርሕነት ሃገራዊ ባይቶ ፈጻሚ ሽማግለ ነይሩ እዩ። ግን ንሕና ኢልና እስከ ሕጂ ኣብ ክልተ ንግበር፣ ክልተ መርሕነት ንግበር ኢልና፣ እቲ ሓንቲ ናይቲ ማእከላይ ባይቶ፣ ከምኡ ከዓ ናይቲ ፈጻሚት ሽማግለ። እቲ ኣብ ፈጻሚት ሽማግለ እቶም ኣብኡ እቲ ምርጫ ከዓኒ ኩሉ ዴሞክራቲክ ወይ ኣብ ዝኾነ ሰብ ክመርጽን ክምረጽን መሰል ኣለዎ። ስለዚ ንሕና ኣብዚ ዝተራኸቡ ኩሉ ወይ ብዙሕ ጸገማት ረኺብና ኢና ነርና። እዚ ጉባኤ እዚ ክንገብር ንምንታይ እቲ እንገብረሉ ቦታ እውን ንዓና ብጣዕሚ ኣጸጋሚ እዩ ነይሩ። ግን ተዓዊትና እቲ ጉባኤና ጌርና መርሕነት ክንመርጽ እዩ። እቲ ማእከላይ መርሕነት ኣቦ ወንበር ኣለዎ፣ ምክትል ኣለዎ፣ ዋና ጸሓፊ ኣለዎ። እዚ እቲ ሓደ ኣካል። እቲ ካልኣይ ኣካል ከዓኒ ፈጻሚት ሽማግለ እያ ትበሃል። እሳ ከዓኒ ናይ ፈጻሚት ሽማግለ ኣሎ፣ ምክትል ኣሎ፣ ጸሓፊ ኣሎ፣ ናይ እዚኣን ኩለን ሕጂ ክጠቕሰን እዩ። ኣብ ማእከላይ መርሕነት ኣቦ ወንበር መሪሕና ሕሴን ከሊፋ፣ ምክትል ናቱ ከዓኒ፣ ማለት እቲ ምክትል ናይቲኣ ባይቶ ሳልሕ ሓዮቲ፣ ከምኡ ከዓኒ ዋና ጸሓፊ መሓመድ መሕሙድ ዝበሃል መሪጽና። ኣብቲ መርሕነት ናይ ፈጻሚት ሽማግለ ሓድሽ ማለት እያ፣ እቲ ኩሉ ነገራት እትፍጽምን እትውድእን እትሰርሕን ስለ ዝኾነት፣ ኣቦ ወንበር ማሕሙድ እስማዒል ኢና መሪጽና። እዚ ናይ ዩራ ትምህርቲ ናቱ ዝወድአ፣ ከምኡ ከዓኒ መሓመድ ሳልሕ ኣዝሃሪ ዝበሃል ምክትል ናቱ፣ እዚ እውን ዳርጋ ትምህርቱ ዝወድአ ሰብ፣ ድሕሪ እብራሂም ፋር ብሕጊ ዝተመረቐ ኣብ ሱርያ ዳማስኮስ ዩኒቨርሲቲ፣ ከምኡ ከዓ ኣቡበከር ፍሬታይ ዝበሃል ጆርናሊዝም ዝተማህረ ኣብ ኢራክ፣ ከምኡ ከዓ ሓደ ናይ ኢኮኖሚ መሓመድ ሼክ ዝበሃል ብኢኮኖሚ ትምህርቱ ዝወድአ፣ ከምኡ ከዓ ኣነ እድሪስ ዳፊ ሲቪል ኢንጂኒሪንግ፣ ናይ ውድባዊ ስርርዕ ከዓኒ መሓመድ ሳልሕ ሓምዶይ ዝበሃል ኣብ ትምህርቲ ናይ መምህርነት ወዲኡ፣ ኣብዚ ስራሕ እዚ ንብዙሕ ዓመታት ይሰርሕ ዘሎ። ከምኡ ከዓ እናልና ናይ ጸጥታ ገብር ይበሃል። ኣብ ሱዳን ትምህርቲ ዝወድአ እዩ፣ ናይ ሚሊተሪ ዝወድአ እዩ። ዘጋጠሞ ከዓ ኣይማን ዝበሃል ከዓ ናይቲ ሓይሊ ናትና እዩ። እሱ ከዓ ሚሊተሪ ኮሌጅ ዝወፀ እዩ። እዚኦም እዮም እቲኦም መብዛሕትኡ ዘለና። ግን ከምኡ እውን ማለት ናይ ማሕበራት ኣሎና፣ ከም ማሕበር ሰራሕተኛ ሕጂ ኣብ ዝመፅእ ዘሎ ጉባኤ ኣኼባኡ፣ ኣብ ዝመፅእ ዘሎ ግዜ ጉባኤኡ ክገብር እዩ። ኣብቲ ጉባኤ እዚ ከዓ ካብ ኩሉ ማሕበራት ዘሎና እቲኦም ናይ ሰራሕተኛ ክሳተፍሉ፣ it is called General Union of Eritrean Workers ኣይተቐየረን። ማሕበር ናይ ኣንስትዮ ኣለዋ፣ General Union of Eritrean Women ዝበሃል እሰን እውን ሕጂ ይዳለዋ ኣለዋ ኣኼባአን ክገብራ። ከምኡ ከዓኒ ኣሎና ናይ ዮስ ሸቢበት ዓዋቲ እትበሃል፣ እሳ እውን ጉባኤያ ወዲኣ እያ መሪሕነታ መሪፃ ትንቀሳቐስ። እዚ እቲ ቅርፂ ናትና። ግርም። ሓው በርሀ፣ ተጋድሎ ሓርነት ኤርትራ ሕጂ ትበራበሩ ትስኡ ዘለኹም ኣብ ዝኸፍአ ግዜ፣ ማለት ኤርትራ ኣብ ሕማቕ ኩነታት ኣብ ትወድቀሉ ግዜ ኢኹም ትለዓሉ ዘለኹም። ብወግዒ ምስ ካልኦት ውድባት ሓቢርና ሃገርና ካብ ናይ ጥፍኣት ክነድሕና ትብሉ ኣለኹም። እንቋዕ ደሓን መጻእኹም። ብዙሕ ናይ ስምረት ናይ ሕብረት ኮንፈረንስስ ተኻይዱ ክሳብ ለይተሎም ዝፈረየ ፍርያት ኣይተራእየን። ኣብዚ ሰዓት እዚ ንስኻትኩም ክትቀርቡ ከለኹም ፍልይ ዝበለ ስትራቴጂ ናይ ዩኒቲ ንኮንፈረንስ ዝበቅዕ ሓሳባት ሒዝኩም ዝመጻእኩም ዶ ይመስለካ? ወል፣ ንሕና ማለት ሲ ነቲ ናይ ሓድነት መጸዋዕታ እንተዘይኮይኑ ኣብቲ ዩኒቲ ማለት ሲ ኣለና ኢና ማለት እዩ። ኣብቲ ዝበዝሐ ጥርናፌታት ከምቲ ዝበልኩኻ፣ ኣብ ሃገራዊ ባይቶን ዴሞክራሲያዊ ለውጢ ስለ ዘለና ኣብቲ መጸዋዕታ ናይ ሓድነት ሲ ኣለና ኢና ንብል፣ ሒዝና መጺና ከዓ ንብል። ምክንያቱ እቲ ሃገራዊ ባይቶን ዴሞክራሲያዊ ለውጢ ዝለዓለ ጥርናፈ እዩ ዘሎ ስጋ ሕጂ። እቲ ብሕጂ ዝኸይድ ዘሎ ንስኻትኩም ዘለኹሞ እቲ ናይ ይኣክል ጋና ኣብዚ ከከተምኡን ዓድታቱን ነብሱ እንዳወደበ ዝኸይድ ዘሎ እምበር፣ ከምቲ ንሕና መሪሕነቱ መሪፁ ብጉባኤ መሰረት ናይ ሙሉእ ይኣክል ውሳኔ ዝወሰነ ኣይበጻሕኩም ስለ ዘለኹም፣ ንሕና ኣብ ጥርናፈ ናይ ዴሞክራሲያዊ ለውጢ ስለ ዘለና እወ ኢለ ክምልስ እደፍር ማለት እዩ። እወ፣ እዚ እቲ ዝብሎ ዘለኻ ይኣክል ናይ ዓለማዊ ለኸ ውዳብ ምን መሪሕነት ዘይምምራጻ፣ እዚ ካብ ዓይኒ ማንም ተሳዕተ ኣይኮነን። ምክንያቱ ይኣክል ናይ ሓደ ዓመት ዕድመ ዘለዋ እያ። ያ። ኣብዚ ግዜ ግን ጉዕዞኣ ናብኡ እዩ ዘሎ። ሕጂ ንምሳሌ ካብ ሽወደን፣ ካብ ኖርወይ፣ ካብ ካናዳ፣ ካብ ኣሜሪካ፣ ካብ ዓዲ እንግሊዝ፣ ካልኦትን ክልተ ሸውዓተ ሃገራት፣ ዓበይቲ ሃገራት በፂሐን ኣለዋ። ኣብ ሓደ መትከል ሓደ ቅዋም ገይረን ናይ ዓለማዊ ለኸ ፀውዒት ክገብራ። ነዚኣ ከዓ ኣነ ጀዓንቶያ ቀዲመ ዝሓተኩም ዘለኹ፣ ዓለማዊ ለኸ ፀውዒት ኣብ ትሕቲ ሓደ ቅዋም፣ ኣብ ትሕቲ ሓደ ዓንዲ ሕጊ፣ ነዚኣ ተጋድሎ ኤርትራ ትቕበልዋ ዶ መስለኩም? ምክንያቱ ይኣክል ኣረካባይ ስልጣን ደኣ እምበር ደላያይ ስልጣን ኣይኮነን። ቅድሚ ሕጂ ንኤርትራ ኣብ መንጎ ሻዕብያን ኣብ መንጎ ጀብሃን ዝተገብረ ግጭጩ ናይ መርሕነት ሽምያ ነይሩ። ኣብ ሰዓት እዚ ግን ከምኡ ንኸይርከብ ምስቲ መቐየዲ ተገይሩ ዘሎ ናይ ይኣክል ስልጣን ንኸተረክቡ ክሰርሑ ትኽእሉ ዶ እየ ዝብል ነይረ ዓንተወይ። ሕጂ እውን ንሳ እየ መሊሰ ደጊመ ዝሓተካ ዘለኹ። ቅዋም ምስ ወፀ፣ ዓንዲ ሕጊ ምስ ወፀ፣ በቲ ዓንዲ ሕጊ ተፀሚድኩም ክሰርሑ ትኽእሉ ዶ? እወ፣ ብጻይ የማነ፣ እታ መልሲ እወ ኢለ መሊሰያ እንዴ። ምክንያቱ እቲ ሒዝኩሞ ዘለኹም ዕላማ ኤርትራዊ ሕቶ ክምልስ ተበጊሱ ዘሎ ስለ ዝኾነ፣ ኣብቲ ናይ መጨረሽታ ጉባኤ እትኣትውሉ፣ ንሕና ከም ሃገራውያን ሓይልታት ንዴሞክራሲያዊ ለውጢ ንቃለስ ዘለና ኣባላት ናይቲ ጉባኤኹም ክንከውን ኢና ማለት እዩ። ስለዚ ኣትሊስት ከምዚ ብንጽል ከም ውድብ ተጋድሎ ኤርትራ ዘይኮነስ ብሃገራዊ ባይቶን ዴሞክራሲያዊ ለውጢ መሰረት ሽዑ ኣብኡ ኣብቲ ጉባኤ ተኻፊልና ንሕና ርእይቶ ኣፍሲስና ምስ ናትኩም ኣብ ሓደ ኣምጺና ሃገራዊ ባይቶ ወኪል ህዝቢ ኤርትራ ዝኾነ ኣብኡ ኣጽዲቕና ክንብገስ ስለ ዝኾነ እወ እዩ እቲ መልሲ ማለት እዩ። ንኣነ ተቃውሞ የብለይን ወይ ንሕና እቲ ውድብ ንሕና እውን ተቃውሞ የብሉን። ስለዚ እንታይ እሞ ክብል? ከምዚ እንተኾይኑ እምበኣር ሓው በርሀ ኣብ ጀርመን ስለ ዘለኹም ኣብ ጀርመን ናይ ይኣክል ምንቅስቃስ ስለ ዘሎ ካብ ሕጂ ናትኩም ውድበ ምስኣተን ዝርርብ ክጅምር ኣለዎ ኣይመስለካን? እወ ኣብዚኣ እውን ቀላል እያ ማለት እዩ። ምክንያቱ ኣብዚ ከምቲ ዝድለ እኳ እንተዘይኮነ ናይቲ ሃገራዊ ባይቶ ዋላ ብንፅል ኣብቲ ይኣክል ይዋሳእ ኣሎ እዩ እቲ ዴሞክራሲያዊ ምንቅስቃስ ናይ ኩሉ ውድባት ይኹን ሰልፍታት ገለ። ሕጂ ንኣብነት ትማሊ ምስዞም መንእሰያት ኣብዚ ዓዲ ኣነ ዘለኽዎ ዘለዉ ፀዊዖምኒ ብሰብ ገይሮም ማለት ቦታ ረኸበልና እሞ ይኣክል ክንብል ሓንቲ ሽማግለ ክንመርፅ ደሊና ስለ ዘለና ከመይ ተተሓባበረና ስለ ዝበሉ ኣነን ብፆተይን እዞም ኣብ ዘለዉ ናይ ግንባር ሃገራዊ ድሕነት ኣለዉ ገዛ ረኺብናሎም ንዕለት 23 ጉባኤኦም እዚ ሽማግለኦም ክመርፁ ተዳልዮም ኣለዉ። ስለዚ ኣብዚ ምትሕብባር ንሕና ንርኢ ኣለና ማለት እዩ። ስለዚ ከም ኣቦታት ንሳቶም መንእሰያት እዮም። ትማሊ ምስ ሓደ ሓሙሽተ ዝኾኑ ተራኺብና ነርና። መንእሰያት እዮም፣ ደገፍ ናህና ዝደልዩ፣ ነቲ ዝደልይዎ ዕላማ ክወቕዑ እንተኾይኖም ኩሉ ሻዕ ኣብ ጎኖም ጠጠው ክንብል ኣለና። ምክንያቱ ናይ ሓባር ዕላማ እዩ ዘለና የማነ። ስለዚ ኣብቲ ናይ ይኣክል ንሕና ተቃውሞ የብልናን። ኣብኡ ኮይንና ምስኡ ንዋሳእ ኣለና። ሕጂ ናብ ፍራንክፈርት ኣለዉ ብፆት፣ ኣብ ሽቱትጋርድ ኣለዉ ብፆት ማለት እዩ ከም ዝፈልጦም ኣብቲ ናይ ይኣክል እጃምና ነበርክት ኣለና ኢና። ስለዚ ተቃዋሚ ውድባት ከም ተሓኤ ኣብ ኪዳን እንድሕር ኣሎ ኣብ ሶሪ ኣብ ኪዳን እውን ኣለና ኢና። ኦፍ ኮርስ እቲ ኪዳን ዝብል ጥርናፈ ካሊእ እዩ። ሃገራዊ ባይቶ ስለ ዘለና እቲ መልስና የስ እዩ። ወላ ሓንቲ ኖ ዝብሎ ወላ ሓንቲ ነገር የለን። እቲ ዕላማ እኮ ሓደ እዩ። ግርም። እወ ንሕና ነዚ ዕላማ እዚ ከምቲ ሓውና በርሀ ዝበሎ ንሕና ጸረ ኣይኮናን ክንሳተፈሉ። ኣነ ኣብዚ ሕጂ ካብ ይኣክል ኣለዉ ዝደወሉለይ ጀማዓት ኣብዚ ምእንቲ ክንራኸብ ምስኦም ንሕና ኢልናዮም ኣብ ዝደለኹም ቦታ ኮፍ ኢልና ምሳኹም ክንዛረብ ክንዝቲ እቲ ነዚ ምንቅስቃስ እዚ ንቕድሚት ከስግሮ ዝኽእል ንሕና ኣብኡ ከይተሳተፍና ኣይንተርፍን ኢልና እውን መልሲ ሂብና ኢና። ጽቡቕ። ኣብዚ ሰዓት እዚ ወይም ቅድም ኣቐዲምኩም ታሪኽ ትፈልጥዎ ትኾኑ ኢለ ግምት፣ እዛ ይኣክል ትብል ቃል ብ1540 ደቂ ኣንስትዮ ኤርትራውያን ዘምጽኣ ቃል እያ። እዚኣ ምናልባት ሓጽር ኣቢለ ክነግረኩም እንተኾይነ፣ እተን ኣርባዕተ ከተማታት ኣብ ሃዳሙ ዝርከባ ዝነበራ፣ ጸላኢ ካብ ኢትዮጵያ እንዳዘለቐ ጥሪትን ንብረትን ከባሳብስ መጀመረ፣ እተን ኣብኣ ዝርከባ ኣርባዕተ ዓዲ ደቂ ኣንስትዮ ብሓንሳእ ተኣኪበን፣ መሪሩና እንታይ ንግበር ምስ በላ፣ እምበኣረይ ንሰብኡትና ነዕጥቆም ኢለን ንሰብኡተን ጸዊዐን፣ ምስኣቶም ተዓጢቐን፣ ካብ ሕጂ ንንየው ይኣክል፣ ጸላኢ ክንገጥሞ ኣሎና ኢለን ንጸላኢ ሓንሳእ መጨረሻን ካብ ኤርትራ መሬት ብሒቖን ዘውጽኣሉ ግዜ እያ ነይራ። ካልእ ኣዘራርባ፣ እዛ ይኣክል ትብል ቃል ተደጒሉ ዝነበረ ሓዊ እዩ ነይሩ። እምበኣር ሕጂ ነቲ ተደጒሉ ዝነበረ ሓዊ ተኸቲለን ከኣ ደቂ ኣንስትዮ ናህና እውን እንተኾነ ሕጂ ብሰዓት እዚ ኣብዚ እንዳተዛረብና፣ ካብዚ ዝኸፍእ ነገር የለን፣ ዘይከኣል ነገር የለን። ሕጂ ኸኣ ይኣክል፣ ነታ ንሕና ዝጀመርናያ ንሕና ባዕልና ኣብ መፈጸምታኣ ክነብጽሓ ኢና ኢለን ንብገሳ ኣለዋ። ርእይቶኹም ብዛዕባ ምንቅስቃስ ደቂ ኣንስትዮ እንታይ ይመስል? ድሪስ ወይ በርሀ፣ ካብ ክልቲኦም ሓደ እዮም። ኦኬ፣ እዚ ብጣዕሚ ጠቓሚ ሃናጺ ምንቅስቃስ ከም ምዃኑ ንሕና ንኣምነሉ ኢና። ግን ኣብዚ ቁሩብ ለበዋ እውን ክንገብር ንደሊ። ንምንታይ ንሕና እውን ናይ ማሕበር ኣንስትዮ ዘሎና፣ እዚ ማሕበር ኣንስትዮ ከዓኒ ብጣዕሚ ሓያል ዝኾነ ማሕበር ኣንስትዮ ኣብ ሱዳን ስለ ዝርከብ፣ ምስኡ እውን ዝርርብ ኣካይደን፣ ንሕና እውን ባዕልና ከነመሓላልፍ ኢና። ኣብዚ ደቂ ኣንስትዮ ጀሚረናኦ ዘላ ናይ ይኣክል ክሳተፋ ክንነግር ኢና። ግን ብመንገዲ እንድሕር ተረኺቡ ምስዚአን መራሕቲ ናይቲ ጀነራል ዩኒየን ኦፍ ዊመን ወርከር ዘለዋ፣ ዊመን እዘን ደቂ ኣንስትዮ ዘለዋ ክራኸባ፣ እሰን እውን ብጣዕሚ ብዙሓት ትምህርተን ዩኒቨርሲቲ ዝወድኣ፣ ሜዲሲን ዝወድኣ፣ ኢንጂኒሪንግ ዝወድኣ ስለ ባዕለን ስለ ዝመስረታኡ፣ ምስኣ እውን ተራኺቡ ነዚ ናይ ይኣክል ኣብ መጻኢ ሓይሊ ክረክብ ብሓንሳብ ናይ ስራሕ ክንቀሳቐሰሉ ኢና። በርሀ ትምልኣሉ ኣለካ? እወ፣ ንእሽተይ ክምልየ ማለት እዩ። እቲ ሕቶኻ ቦትኡ እዩ ዘሎ። ማለት ብዘይ ኣደ ጓል ኣንስተይቲ በዓልቲ ቤትካ እያ፣ ጓል ኣንስተይቲ ኣዴኻ እያ፣ ጓል ኣንስተይቲ ሓፍትኻ እያ። ብዘይ ጓል ኣንስተይቲ ዝዕወት ዝኾነ ይኹን ቃልሲ የለን። ከምዚ ክትብሎ ዝጸናሕካ ከኣ ኣዴታት ናይ ኣርባዓ ኣስመራ ልክዕ እዩ። ኣነ ኣብ ኣርባዓ ኣስመራ እየ ዓብየ ማለት እዩ። እቲ ታሪኽ እፈልጦ እየ። ከምዚ ትብሎ ዘለኻ ኣዴታት እቲ ዝለዓለ እጃም ክጻወታ ዝኽእላ ኣዴታት ስለ ዝኾና፣ እቲ ናይ ደቂ ኣንስትዮ ንሕና ከም ተጋድሎ ሓርነት ኤርትራ ስሕቶ ኣይኮንካን፣ ማሕበር ደቂ ኣንስትዮ ነይሩና፣ ማሕበር መንእሰያት፣ ተምሃሮ፣ ሰራሕተኛ፣ ሓረስቶት ገለ ነይሩ እዩ። ስለዚ ንሕና ኣብቲ እማምና ዘሎ እንኣምነሉ እዩ። ጥራሕ እቲ ሽግር ዘሎ ኣብዚ ቃልሲ ማለት ብንጽህና ክንዛረብ እንድሕር ኮይንና፣ እተን ኣብ ቃልሲ ዝነበራ ተቓለስቲ ኤርትራውያን ኣብ ተሓኤ ይኹና ኣብ ህዝባዊ ግንባር ሓርነት ኤርትራ እንተዘይኮይናን ኣብቲ ፖለቲካ እጃመን ዘበርክታ ዘለዋ፣ እተን ኩለን መብዛሕተን ደቂ ኣንስትዮ ከም ሸለልትነት ገይረን እየን ዝኸዳ ዘለዋ። ካብቲ ድኽመት ሓደ እዩ ነቲ ቃልስና ናብ ዓወት ቀልጢፉ ከብጽሖ ዘይከኣለ። እቲ ብሸነኽ እቲ ናይቲ ጉጅለ ዝኸይድ ዘሎ ተወዲቡ ዝኸይድ ኣብ ጥቕመይ ጥቕምኻ ዝተመርኮሰ ካብ ቀደም ንሳቶም እውን በቲ ናይ ደቂ ኣንስትዮ ተበጊሶም ዝኸድዎ ዘለዉ ግን እቲ ዝለዓለ ጥርዙ ሒዙ ዝኸይድ ዘሎ እዩ። ስለዚ እቲ ናይ ደቂ ኣንስትዮ ደኣ ኣነ ፈትየ ዘይኮንኩስ ኣብ ልበይ እናወቃዕኩ እየ ዝድግፎ ማለት እዩ። ደስ ከኣ ይብለኒ። እዚ ሕጂ ዝረኤኽዎ ኣብ ኣሜሪካ ተገይሩ ዘሎ ተበግሶ ናይ ደቂ ኣንስትዮ ከምኡ እውን ኣብዚ ኣሎ ማለት እዩ። ተበግሶ ኣዴታት ዝብል ኣብዚ ኤሮጳ ክኸይድ ዝጸንሐ መቃልስትና እየን ኩለን ንፈልጠን። ንሕና እውን ኣባል ባይቶ ኣላትና እያ። እዚኣ ብቀዳማይ ተዓወት ተዓወት ትብለካ ዝነበረት ኣባል ባይቶ ናህና ኮይና ጓል ኣንስተይቲ እያ ማለት እዩ። ካልኦት እውን ደቂ ኣንስትዮታት ኣለዋ እየን ምሳና ከም ተጋድሎ ሓይኽራ ኣባላት ኣለዋ ማለት እዩ። ስለዚ የስ እወ ንድግፎ እዩ እቲ መልሲ ነዊሕ ከይተዛረብኩ። ክቡራን ሰማዕቲ፣ 88.1 ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ቃለ መጠየቕ ምስ ገዳይም ተጋደልቲ ሕጂ እውን ገና ዝጋደሉ ዘለዉ ሓው እድሪስ ዳፌን ከምኡ እውን ሓው በርሀ ዑቕባዝጊ ኢና ንዘራረብ ዘለና። ድሕሪ 2-3 ደቂቕ ናይ ሙዚቃ ምዝንጋዕ ምስማዕ ኣብ ሕቶን ርእይቶን ክንኣቱ ኢና። ሰላም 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 ዓቢ ገረብ ሰላም ሰላም ሓርበኛዊ ሰላም ሰላም ሓርበኛዊት ሰላም ሰላም ደቂ ፍቕሪ ሰላም ምስጋና ንዓኹም ፍስሃዎ ሰላም ምስጋና ንዓኹም ፍስሃዎ ሰላም። ደርሆነኮ ነታ ደርሆነኮ ህይወቱ ንሓፋሽ ዘይበቆ ዘይበቆ በዓል ሓቦ በዓል ድልዱል ሕቆ ድልዱል ሰረት ህዝቢ ዝነደቆ ዘማመቆ ገረብ ኢኻ ገረብ ሓይሊ ፍቕሪ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ። ገረብ ኢኻ ወኪል ንባይቶ። 88.1 ድምፂ ኤርትራ። እንሆ እምበኣር ሕቶን ርእይቶን ክፉት እዩ። ብ902-494-2487 ደዊልኩም ሕቶኹም ኣቕርቡ። ይርድኣኒ እዩ። ላይን ክልተ ተታሒዙ ስለ ዘሎ ሓንቲ ላይን ጥራይ ዘላ። ነዛ 2-3 ደቂቕ ተጠቐሙላ፣ እንተዘየሎ ኣብ ሕቶና ክኣቱ። ከምኡ እውን ሓዋ እድሪስ ነዊሕ ግዜ ስለ ዘይጸንሕ ምሳና ነቲ ነገር ከነቀላጥፎ መታን። ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃ ወሰላም። 88.1 FM CKDE Voice of Eritrea. Host is Nas. Our guests are Idris Dafi and Berhe Okbazghi. Call us at 902-494-2487. ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። እምበኣርከስ ኣብ ሕቶና ክንኣቱ ተስፋ ገብር ክልቴኹም ኣብ ዝሓለፈ ቃለ መጠየቕ ናይ ኢሳያስ ኣፈወርቂ ዘቕረበ ሰሚዕኩሞ ክትኮኑ። ምናልባት ሰሚዕኩሞ እንተ ደኣ ኮንኩም ካብኡ ፍረ ዘለዎ ንህዝቢ ኤርትራን ንሃገር ኤርትራን ዝጠቅም ነገራት ዝተዘርቦ እንተሎ ዶ ምሓበርኩምና? ኣለኹም ዶ? እወ፣ ኣለኹ ኣነ። ካብ ክልቴኹም ሓዴኹም። እወ፣ እታ ሕቶ ዝሓለፈ ሰሙን ዓቢ መዛረቢ ኮይኑ ዘሎ ኢሳያስ ኣፈወርቂ ዝገበሮ ቃለ መጠየቕ እዩ። እወ፣ እወ። ምናልባት ነዚኣ ሰሚዕኩሞ እንተ ደኣ ኮንኩም፣ ኢሳያስ ኣፈወርቂ ንህዝቢ ኤርትራን ንሃገር ኤርትራን ዝጠቅም ኣብቲ ናቱ ቃለ መጠየቕ ተዘርበ ዶ ነይሩ? እንተ ነይሩ ከመይ ይመስል? እንተዘይነይሩ ስለምንታይ? ኣብዚኣ ቅድሚ ምውጻእ የማነ እንተ ትዛረብ፣ ኣነ መቸም ነቲ ኢንተርቪው ናይ ኢሳያስ ኣፈወርቂ ኩላ ኣይሰማዕኳን፣ ግን ኢሳያስ ኣፈወርቂ ኩሉ ግዜ ኢንተርቪው ክህብ እንከሎ እንታይ ከም ትሕዝ ካብቲ ዘረባ ናቱ እውን ምንም የለን። ስለዚ ንህዝቢ ኤርትራ ዝጠቅምን ንህዝቢ ኤርትራ ጠቓሚ የለን። እዚ ሰብኣይ እዚ ሕጂ በቲ ዝሰማዕክዎ ጥራይ ንውግእ እዩ ዝእውጅ ዘሎ። ኦኬ፣ ሓንሳእ ኣብኣ ጠጠው በል። ሓንሳእ ኣብኣ ጠጠው በል። ኣብ ላይን ኣቲኻ ዘለኻ መን ኢኻ? ያ፣ ሃሎ፣ ኣነ ብርሀ እበሃል ካብ ሽዌደን። መርሓባ ብርሀ፣ ከመይ ትኾን? ጽቡቕ። ሕራይ፣ ሕቶ ኣለካ መስለኒ? ያ፣ ሕቶይ ወይ ርእይቶ? ብቐዳምነት ንበርሀ ሰላም ክብሎ፣ ንፋለጥ ኢና። ብርሀ ዳንኤል እየ፣ በርሀ። ከምኡ መርሓባ፣ እንዳፍረ። መርሓባ፣ መርሓባ። በርሀ ከም ሰብ፣ ከም ተጋዳላይ ሃገራዊ ንጹህ፣ እቲ ዝጽሕፎን ዝዛረቦን ዝሓስቦን ሓደ እዩ። ኣንጻር እዚ ቀጻሊ ኣንጻር ህግደፍ ዝቃለስ ዘሎ ባእታ እዩ። ከምኡውን ናይ ቀደም ተጋዳላይ፣ ከምኡውን ሓውና እድሪስ ዳፊ። እቲ ሕቶይ ግን፣ ከምቲ እስኻ ዝበልካዮ ኣብቲ ናይ ቀደም ጌጋታት ከይኣተና፣ ሕጂ ንምድሓን ናይ ህዝቢ ክግበር ዘለዎ ነገራት ኣብኡ እየ ክሓትት ደልየ ዘለኹ። ንሱ ድማ ብፍላይ እቶም ኣብ ተሓኤ ዝነበሩ ኩላቶም ሎሚ ኣብ ዝተፈላለዩ ውድባት ዘለዉ፣ ንኣብነት ተሓኤ፣ ግንባር ሃገራዊ ድሕነት ኤርትራ፣ EPDP፣ እዚኦም ሰለስተ ዘፈላልዮም ኣብ ፖለቲካ ኣይመስለንን ዘሎ። ጽቡቕ። ሕጂ ብሓንሳብ ኮፍ ኢሎም ነዚ መድረኽ እዚ ብኸመይ ይገጥምዎ፣ ብሓባር ከመይ ይቃለሱ፣ ዕድል ተተረኺቡ ድማ ከምቲ ናይ ቀደም ኣብ ሓደ ውድብ ተመሊሶም ብሓባር ክቃለሱ ዝገበርዎ ተመክሮታት ወይ ድማ ተበግሶታት ኣሎ ዶ? ከመይ ከ ከይዳ ኣሎ? እዚኣ ሕቶይ። ሕራይ፣ ቅድሚ ምኻድካ ኣብታ እተዘረብካ ዘረባ እንታይ እያ ነይራ? እስከ ድገመለይ፣ ኣምሊጣትኒ መሊስካ። እዚ መድረኽ ካብ ኩልና ሃገራውያን ኣንጻር እዚ መንግስቲ ህግደፍ ዝጠልበና ነገር ኣሎ። ንሱ ድማ ናይ ሓባር እንተተኻኢሉ ስምረት ወይ ሓድነት ወይ ብሓባር ምስራሕ። እዚ ናይ ቀደም ተሓኤ ዝበሃል እሞ ኣብ ዝተፈላለየ ውድባት ተመቒሉ ዘሎ ኣይመስለንን ኣብ ፖለቲካ ፍልልይ ዘለዎም፣ ኣብቲ ፖለቲካዊ መስመር። ኣብኣ ነይራ እታ ዘረባይ። እንተ ደኣ ናይ ፖለቲካ ፍልልይ ዘይብለን ኮይነን እንታይ እዩ ዘፈላልየን ዘሎ መስለካ? ያ፣ ጽልእታት ናይ ቅርሕንትታት ኣሎ ኣብ መንጎ መሪሕነት፣ እዚ ፍሉጥ እዩ። ግን ሕጂ መድረኽ ዝጠልበና ዘሎ ነገር ኣሎ። እቲ ናይ 80 ተሪፉ፣ እዘን ሰለስተ እዚኦምሲ ብሓባር ኮፍ ኢሎም ዝፈላልዮምን ዘይፈላልዮምን ኣነጺሮም ብሓባር ክሰርሑ ዘይክእሉሉ ምኽንያት እንታይ ኣሎ? ኦኬ፣ በርሀ ናባኻ ገድፋ እዚኣ ወይ እድሪስ፣ ካብ ክልቴኹም ሓደ ኢኹም። ኦኬ፣ ደሓን፣ ዋላ ኣነ እውን ክምልሳ እየ። ሰላም ኣወል ኣብርሀ፣ ሰላም በለለይ። ሄይ፣ ሄይ፣ በርሀ። ብምልኦም መርሓባ ሓቢቢ። እወ፣ እቲ ትብሎ ዘለኻ ቦትኡ እንድዩ። እቲ ተሓኤታት ዝነበረሲ ማለት ናይ ዝኾነ ይኹን ናይ ፖለቲካ ነጥቢ ፍልልያት የብሉን። እቲ ሓቂ ንሱ እዩ። ስለምንታይ ብሓባር ኣይሰርሕን ኣሎ? እቲ ንዓና ከምቶም ኣብ ቃልሲ ዘለና ከማን ዘይገርመና ኣይኮነን ማለት እዩ። ስለዚ ሕጂ ግን እቲ ህዝቢ እቲ ዝጠልቦ ዘሎ ብሓባር ኮንካ ከምዚ ሕጂ ብጻይ የማነ ዝብገሰሉ ዘሎ ቃልሲ ማለት እዩ። ከምቲ ንሱ ንዓመታት ክሰርሓሉ ዝጸንሐ ህዝቢ ኤርትራ ይሃሉ ዶ ኣይሃሉ፣ ንህዝቢ ኤርትራ ንምድሓን ወዓል ሕደር ዘይበሃለሉ ግዜ መጺኡ ስለ ዘሎ፣ ሃየ ኣብ ቦታኹም ተመሊስኩም ህዝቢ ድሕኑ ኢኻ ትብል ዘለኻ ሓው ኣብርሀ። ስለዚ እቲ ሓቂ ንሱ እዩ። ንሕና እቲ ዘተ ተጀሚሩ ኣሎ። ንኣብነት ኣብ ዝሓለፈ ዓመት ኣብ ፌስቲቫል ናይ ፍራንክፈርት ናይ ሃገራዊ ባይቶ ንዴሞክራሲያዊ ለውጢ፣ ማለት ከም ኤፒዲፒ መጺኦም ነይሮም። ዋላት ኩሉ እቶም ካልኦት እውን መጺኦም ነይሮም እዮም። ግን ከም ሓድሽ ኣቦ ወንበር ተስፋይ ደጊጋ መጺኡ ነይሩ። ብሓንሳብ ክንሰርሕ ከም ምዃንና ነቲ ህዝቢ ቃል ኣቲና፣ ኣትዮም ከይዶም ማለት እዩ። ስለዚ እቲ ተስፋታት ኣሎ እዩ፣ ጥራሕ ምብጋስ እዩ ጎዲሉ ዘሎ እብል ኣነ ማለት እዩ። ብጻይ እድሪስ ዝውሰኽ እንተለካ ናባኻ ሓድጋ። ኣብዚኣ ኣነ እውን ቁሩብ ዳርጋ በርሀ ሓውና ኢልዎ እዩ። ንሕና ከም ተጋድሎ ሓርነት ኤርትራ ኣብቲ ጉባኤና እውን ሓደ ውሳነ ኣውፂእና፣ ምስ ኩለን ክንራኸብ፣ ምስ ኩለን ኮፍ ክንብል፣ ምስ ኩለን እቲ እንታይ እዩ ንዓና ብሓንሳብ ብሓባር ዘይስርሓና፣ ዋላ ንሕና ኣብቲ ሃገራዊ ባይቶ ንኹን፣ ግን እቲኣን ውድባት ነንሕድሕደን እውን ምቕራብ ሓደ ብገለ ሸነኽ ኣጸጋሚ እዩ። ንሕና ኣኼባታት ምስ ኢፒዲፒ ገይርና ኢና። ኮፍ ኢልና ነርና ምስ መርሕነቶም፣ ምስ በዓል መንግስተኣብ ኣስመሮም፣ ኩሎም ተዘራሪብና ኢና። ንሕና ኢልናዮም፣ እዚኣ ውድብ እዚኣ ዘላ ኩላትና ብሓንሳብ ኮይንና፣ ንዚ ኣብ ዓድና ዘሎ ብሓባር ኮይንና እንተዘይገጠምናዮ፣ በበይንኻ ተቓሊስካ እትገብሮ ውጽኢት የለን ስለ ዝበልና፣ ንሕና ሕጂ እውን ከምቲ ዝድለ ዘሎ፣ ንሕና ምስ ኩለን ኮፍ ክንብል እንታይ ከም ምዃኑ ከኣ ከነረጋግጽ ንሕና ጸገም የብልናን። ኣብ ዝደለዩና ቦታ ምስ ኩሉ ክንሰርሕ ድልዋት ኢና። ኣብዚ ሰዓት እዚ ኣብ ዝገበርኩሞ ኣኼባ ፍሉይ መዓልቲ ንኽትራኸቡ ዝተገብረ ቆጸራ ኣሎ ዶ? ኣነ ሕጂ ኣብዚ ቀረባ ግዜ ቆጸራ ኣይገበርናን፣ ግን ክንገብር ኢና። ኣነ ሕጂ ንምንታይ እቲኦም ኣብዚ ዘለዉ፣ ኣነ ሕጂ ዑደት ኣላትና ንስዊድን፣ ምናልባት ኣብኡ እንድሕር ረኺብና ምስኦም ኮፍ ክንብል ኢና። ናይ ሓባር ስራሕ ንደሊ ከም ዘለና። ከምዚ ሕጂ ንሕና ምስቲኦም ብጾት ናይ ይኣክል ኣብ ጀርመን ዘለዉ ደዊሎምልና፣ ንሕና ኢልናዮም ኣብ ዝበልኩምና ግዜ ክንራኸብ ንኽእል ኢና ምሳኹም ዝበልናዮም፣ ንሕና ድልዋት ኢና። ንሕና እቲ እንኣምኖ ብሓንሳብ ኮይንና ኢና ንቃለስ እምበር፣ እዚ በይነይ 30 ዓመት ንዚ ሰብ እዚ ዕድመና ኣንዊሕና ኢና። ስለዚ ጥቕሚ ከም ዘይብሉ እውን ኩላትና ተረዲእና፣ ዘብጽሓካ እውን የለን። ስለዚ ንሕና ስፔሻሊ እዚኦም ናይ ተጋድሎ ሓርነት ኤርትራ ተመክሮ ብሓንሳብ ዘሎና፣ ቅድም ብሓንሳብ ኮፍ ኢልና ሓደ ዕማም ኣውፂእና ከመይ ጌርና ንቕድሚት ንሰርሕ ኣብዚ ክንሓስብ። ንሕና ተጋድሎ ሓርነት ኤርትራ ምስዚ ኣብ ሃገርና ዘሎ ገበል ክነግብቶ ኣይኮናን። ክንቃለሶ ኢና፣ ዋላ ኣብ ኤርትራ ኣቲና ኣብ ዝኾነ ቦታ ኸይድና ንዑ ክንደልዮ ከም ምዃንና ከዓ ንህዝብና ነረጋግፅ። ግን በይንና እውን ብቕልጡፍ ክንገብሮ ዘይንኽእል እዩ። ግን ኩላትና ብሓንሳብ እንድሕር ኮይንና ከዓ እቲ ግዜ ክንዓሎ ኣይክእልን እዩ። ሃገርና ኣብ ፀገም እያ ዘላ። ካብዚ ፀገም ከዓ ሓቢርካ ኢኻ ተውፅኣ እምበር በበይንኻ ተቃሊስካ ለውጢ የለን። ከምዚ ሕጂ በዓል ይኣክል ዝገብርዎ ዘለዉ ስጉምቲ ብጣዕሚ ኣድናቒ እዩ። ክሕግዝ እውን ይኽእል እዩ። ንምንታይ እቲ ተመክሮ ናይ ተጋድሎ ሓርነት ኤርትራ ናይ ሻዕብያ እዚ ክሳብ ሕጂ ኣብቲ ሓንጎልና እቲ ህዝቢ ስለ ዘሎ፣ ንዚ መፂእካ ንቕድሚት ሓደ ሓቢርካ ንሕና ሕጂ ኤርትራ ከመይ ከም ሃገር ክትህሉ ድያ ኣይትህሉ ስለ ዝኾነ እቲ ሕቶ ኣብዚ ክንሓስብ ኣሎና። ኩላትና ከዓ ቀሪብና ብሓንሳብ ቀሪብና ኩሉ ፍታሕ ረኺብና ክንስጉም ኣሎና። እዚ ኢና። እዚ ዘሎ ስርዓት ብጎንፂ እምበር ብሰላም ዝኣምን ኣይኮነን። ናይ ይኣክል ምንቅስቃስ ፖለቲካዊ ምንቅስቃስ እዩ፣ ብረታዊ ኣይኮነን። ናይታትኩም ተመክሮ ከዓ ናይ ብረታዊ ተመክሮ ኣለኩም። ኩሎም ህዝባዊ ግንባር ነበሩ፣ ሻዕብያ ነበሩ። ስርዓት ኤርትራ እንተ ደኣ ብሰላም ክወርድ ዘይክእል፣ ብጎንፂ ከነውርደሉ ንኽእል ስርዓት መንገዲ ኣሎ ዶ ይመስለኩም? እወ፣ ኣወል፣ ኣብቲ ሕቶ ናይ ሓው ኣብርሀ፣ ነዚኣ ንስኻ እውን ክትደግማ ዝጸናሕካ ንእሽተይ ተወሳኺት ኣላትኒ። ዳርጋ ንኻልኣይ ዓመቱ ዝኸደ ኣብ ፌስቲቫል ናይ EPDP ኣብ ፍራንክፈርት፣ ኣነ እውን ከም ወኪል ተሓኤ፣ ብጻይ ሕሴን ከሊፋ ዘለዎ፣ እድሪስ ዳፉ እውን ከምኡ ማለት እዩ። መደረታት ሂብና ነይርና፣ ብሓንሳብ ክንሰርሕ ኢና ዝብል። ሕጂ እቶም ኣብኡ ተወኪሎም መጺኦም ነበሩ ናይ ፖለቲካውያን ውድባትን ሰልፍታትን፣ ከምኡ እውን ማሕበራትን፣ ኣብታ መዓልቲ እቲኣ ቅድሚ 2 ዓመት፣ ካልኣይ ዓመቱ ይኸይድ ኣሎ ማለት እዩ፣ ብሓንሳብ ክንሰርሕ ድልዋት ኢና ካብ ዝብል፣ ህያው ዝኾነ ተበግሶ ዝኸይድ ዘሎ ሓደ ጥርናፈ ኣሎ እዩ ኣብ ጀርመን። 11 ውድባት ምስ ሰልፍታትን ገለን ዝሓዘ እዩ ነይሩ። ሕጂ ኩሉ ብምልኡ እኳ ይሳተፍ ኣሎ ኣይብልን፣ ግን ዳርጋ እቲ ዝበዝሐ ኣሎ። እቲ ዝርከቡ ከዓ ሕጂ ንዝመጽእ ዘሎ ሰሙን ዕለት 22 ጀሚሩ ስጋዕ 23 ዝኸይድ ኮንፈረንስ ኣብ ፍራንክፈርት ኣሎ ማለት እዩ። እዚ ንሃገራዊ ዘተ ምስ EPDP ዘለዎ ዝያዳ እቲ ኣብ EPDP ዝተበገሰ ስለ ዝኾነ ኣብኡ ዝዋስኡ ዘለዉ ከዓኒ ከም ኣቦ ወንበር ናይታ ሽማግለ ኮይኑ ዝመርሕ ዘሎ ኣባል ናይ EPDP ማለት እዩ። ስለዚ ሓደ ካብታ ንሓው ኣብርሀ ወይ ንየማነ ድማኒ ሓንቲ ጽብቕቲ ናይ ሞራል ተስፋ ክትከውን ኢለ እዚኣ ከም ተወሳኺት ተረሲዓ ነይራ ክሕብረኩም ፈቱ። ኣብቲ ክትብሎ ዝጸናሕካ፣ ሕቶኻ ክምለስ እንተ ደኣ ኮይነ ግን ንሕና ከም ተጋድሎ ሓርነት ኤርትራ ካብ ቀደም ዕጥቅና ዘየዝለቕና ከምኡ እንቕጽል ዝጸናሕናን ዘለናን ኢና ማለት እዩ። እንታይ ዝበሃል መጥሑፂ ዓዊልካ ዘይብከዮ ኮይኑ እምበር፣ እቲ ኣብቲ ቃልሲ ሕጂ ስጋዕ እዛ ሰዓት እዚኣ፣ መስዋእቲ ኣይከፈልናን ወይ መውጋእቲ ዝተወግኡ ተቓለስቲ የብልናን ኣየስምዕን እዩ። ግን ንስኻ ከምቲ ዝድለ ህዝብኻ ፈሊጡካ ከምቲ ንስኻ ትፈልጦ ኣብ ቅድሚ ህዝብኻ ወሪድካ መጻእኩ ኢልካ ኣብ ጎኑ ስጋዕ ዘይዓሰልካሉ መትሑፁይ ዓዊልካ ዘይብከዮ ኮይኑና ኣሎ እምበር፣ እዚ ስርዓት እዚ ብጎንፂ እንተዘይኮይኑ ብሰላማዊ ዘተ ዝፍታሕ ነይሩ እንተዝኸውን፣ ንኣብነት ንድሕሪት ምልስ ኢለ ሓንቲ ክጠቅስ እየ። ስዉእ፣ ኣቦ ወንበር ተሓኤ ነበር ኣሕመድ መሓመድ ናስር፣ ከምኡ እውን ስዉእ ስዩም ዑቕባ ሚካኤል ዘለዎ ካብ ኤርፖርት ድሕሪ ናጽነት ካብ ኤርፖርት ናይ ካርቱም ኣይምመለስዎምን ነይሮም። ዘተ ዝኣምኑ ነይሮም እንተዝኾኑ። ዋላ እውን ድሕሪት ምልስ ኢልካ ክትሪኦ ከለኻ፣ ኣነ ኣባል ናይ ተጋድሎ ሓርነት ኤርትራ ሰውራዊት ባይቶ እየ ነይረ። እቲ ዝነበረ ወተሃደራዊ ክንፍታትና ዛሕዛሕ እናበለ ደም ንደም ኮይኑ ድሕሪ ናጽነት ንሱዳን ክኣቱ ዝገበሩ እኳ እዮም እዞም ጉጅለ እዚኦም። ካብ ቀደም እውን እዚኦም በቲ ንሶም ዝኣምንዎ እንተዘይገጠምካዮም ብኻልእ ብዘተ ዝኣምኑ ከም ዘይኮኑ ብሩህ እዩ ነይሩ። ስለዚ እወ ንሕና ከም ተሓኤ ድልዋት ኢና። ድልዋት ኮይንና እቲ 10ይ ጉባኤና እውን ካብቲ ዝጸንሐ ቀጺሉ ብኸምኡ ክቐጽል ከም ምዃኑ ኣሚኑ ይኸይድ ኣሎ። ስለዚ ህዝብና ክንድሕን እንተኾይንና ግን ወዓል ሕደር ኣየድልዮን እዩ። ልክዕ ነታ ሕቶኻ ግን እወ ብጎንፂ ክእለ ኣለዎ ኢልና ኢና ንኣምን ንሕና ማለት እዩ። ኦኬ። እድሪስ ይወፅእ ይመስለኒ። እሶ። ኦኬ፣ እድሪስ ወዲቑ ኣሎ፣ ምናልባት በዓሉ ደዊሉ ኣቱ። ኦኬ። ሕቶ ናቱ እያ ነይራ ክምልሳ ጀሚሩ ነይሩ። እዋ። ግን፣ ሕጂ ካብ ወፀ ተመሊስና ናባኻ ክነምፅኣ ኢና። ብዛዕባ እዛ ቃለ መጠይቕ ናይ ፕረዚደንት ኢሳያስ ኣፈወርቂ ዝገበሮ ብዝቐረባ መዓልቲ፣ እዋ። ካብቲ ዝገበሮ ናይ ነዊሕ ሰዓታት ዝርርብ እንታይ ቁም ነገር ሰሚዕኩምሉ? እንታይ ፍረ ዘፍሪ ሰሚዕኩምሉ? እንተ ደኣ ሰሚዕኩምዎ ኮንኩም። እወ፣ እዚኣ ናይ ብሓቂ ሃናጺ ዝኾነት ሕቶ እያ፣ ብጻይ የማነ። ኣነ ካብቶም፣ ብዙሕ ብሕልፊ ኣብ ናይ ኢሳያስ ኣተኪረ ተገዳስነት ሂበ ዘይሰምዑ ሓደ ንዘይቀልዓለም፣ ምኽንያቱስ ካብኡ ትረኽቦ ሓደ ኣወንታዊ ዝኾነ ፍረ ኣሎ ኢለ ስለ ዘይኣምን እዩ ማለት እዩ። ኣነ ይግደሰሉን እየ። ግን ገለ ተቋሪጻ ነይራ የማነ ናተይ። እወ፣ ድሓን ሓንሳእ እታ ሕቶኻ ናብ በረኸት ኣሳጊርናያ ዛረባ ኣሎ፣ ክትምልኣ ኣለኻ። እወ። ኦኬ። ሕጂ ካብቲ ኣነ ዝሰማዕክዎ ግን ብጀካ ኣሉታዊ እንተዘይኮይኑ ኣወንታዊ ወላ ሓንቲ ነገር ኣይሰማዕኩሉን ኣነ ማለት እዩ። ስለዚ ከም ኢሳያስ ዝኣምሰለ ሰብ ወይ ድማ ከም ኢሳያስ፣ ካብ ኢሳያስ እንጽበዮ ከም ኤርትራውያን ንሕና ወላ ሓደ ፍረ የለን። ስለዚ ኣነ ንዓይ ኣወንታዊ ኣይነበረን፣ ኣሉታዊ ከም ወትሩ። ኣነ ካብ ዝፈልጦ ከም ወትሩ መልሲ ናይ ኢሳያስ ኣሉታዊ ዝኾነ ሓንፋጢ ግርጭት ነይሩ ኢለ እየ ክገልጾ ዝኽእል። ኦኬ፣ ቴንክ ዩ። ኣብ ላይን ዘለኻ መን ክብል? ግርማይ ቦኽረ። መርሓባ ግርማይ። ቁሩብ ዳኣ ንድሕሪት ከይመልሰኩም እምበር ኣብታ ኣናል ዘቕረብካሎም፣ እ? ድምፅኻ ትሑት ኣሎ። ኦኬ፣ ኣብታ ንስኻ ዘቕረብካሎምን ኣቶ ኣብርሀ ዘቕረበሎም እየ ክውስኽ ደልየ። ሕራይ። ከም ሕቶ፣ ስለምንታይ ምስዚ ናታትና፣ ብሓደ ኮንኩም ዘይትሰርሑ እንዲኻ ኢልካ? ከምኡ እውን the same እዩ ኣብርሀ ኢሉ። እወ። ሕጂ እቲ ክልቲኦም እዞም ቀሪቦም ዘለዉ ተረዲእኒ ከም ዘሎ ጌጋ እንተልየ ክትእርሙኒ። እቲ ሓደ ናይ ሃገራዊ ድሕነት ምስ በዓል መሓመድ ናስር ውድብ ዝነበረ እዩ ወይ ዘሎ ሕጂ እውን ማለት እዩ፣ ተረዲእኒ ከም ዘሎ። እቲ ዝሓለፈ ሰሙን ቀሪቡ ዘሎ እድሪስ ምስ ናይ በዓል እድሪስ ዓብደላ ጉጅለ ዝነበረ እዩ። ኣብኡ እውን ሕጂ ናይ ወፃኢ ጉዳይ ፅቡቕ ሓላፍነት ዘለዎ እዩ። ክልቲኦም ሲ ፅቡቕ ባይታ ዘለዎም ናይ ክልተ ውድባት ግን ኣብ ሓደ ፅላል ናይ ሃገራዊ ባይታ እዮም። ሕጂ እንተ ደኣ ምስዚ ናስ ዝደልዮ ዘሎ ክፅንበሩ ክእሉ ዶ ኣይክእሉን እዮም ዝብል ሕልሚ እዩ ክንሓልም። እንተ ደኣ ክልተ፣ እቲ ኣብርሀ ዘቕርቦ ዘሎ እውን እተን ሰለስተ እታ ኮንኩም ዘይቀረብኩም ክንሓልም፣ ክልቴኹም ሕጂ ክትመልሱልና ትኽእሉ። እቲ ጠንቂ ናይ መፈላለይኹም፣ መፈላለዪ ናይዘን ክልተ ውድባት ጥራሕ ዋላ ንውሰድ፣ እቲ ኣብ ራሳይ ዝተገብረ ዕልዋ እዩ። ናይ ራሳይ ዕልዋ ትማሊ ሰሙን እድሪስ ነታ ሓንቲ ጉጅለ፣ ነታ ናቱ ነጻ ገይሩ፣ ነታ ሓንቲ ጉጅለ ምስ ሻዕብያ ንዛተ ዝብሉ ስለ ዝኾኑ እቲ ባእሲ መጺኡ። እቲ ዘሕዝን ከኣ ዘይነበረን ዘይተገብረን መልኣከ ተኽለ ብረትካ ኣውርድ ተባሂሉስ ሽዑ ኦኬ። ከሊፋ ቀቲልዎ፣ ብድሕሪኡ ተቐቲሉ። ካበይ ዝመጽእ ዘረባ እዩ እዚ? ሕራይ፣ የሕዝን። ናዚ እውን ነዚ ክትቅጽሎ፣ ነዚ ርእስቲ እዚ ናይ ብሓቂ ኣዝዩ ዘሕዝን ንሙሉእ ህዝቢ ኤርትራ። ምኽንያቱ ደየሎ ዝዛረብ ሰብ ክቐርብ እንደገና ከማኒ ክሕፍር እዩ። ካሕሳይ፣ ብእውነት መድረኽ ማለት። ንዓና፣ ቦኽሬላ፣ ብዛዕባ ስብሎ ዘለኻ ዘለዓልናዮ ጉዳይ የለን ሕጂ። ንሕና ንዛረብ ዘለና ዝሓለፈ ሓሊፉ ኣብ ዝህልው ኩነታት ክልቲኤን ወይ ሰለስቲኤን ስለምንታይ ዘይሰምራ? ከመይ ኢለን ክሰምራ? ከስምረን መዓስ ዝኽእለን ሰሚዐን ከኣ እሶም ዶ ይንገሩና? ሓንሳእ እሞ፣ ናይ ራስ ተሰሚዕኩሞ ዲኹም እንዶ በሎም። ረሲዕና ኣይኮናን። ሕሉፍ ታሪኽ ኢልና ኢና። እቶም ሽዑ። ሕሉፍ ታሪኽ ናህና ታሪኽ እዩ፣ ሕማቕን ጽቡቕን ንሕና ንኾርዓሉ እዩ። ኣብዛ ሰዓት እዚኣ ግን ንዓይ ዘዛርብ ዘሎ ኩነታት፣ ኣብዚ ህጹጽ ዘሎ ኩነታት እንተ ደኣ ክሰምሩ ዝኽእሉ ኮይኖም መስመሪኦም ከመይ እዩ? ነታ ድልድል ከመይ ጌርና ክንሰግራ? ኣይሰገርዋን፣ ይስገርዋ ቅድም ንዓኣ። ኣብቲ ድልድል ክንበጽሕ፣ ነታ ድልድል ሰጊርናያ ኢና፣ ረሲዕናያ ኢና፣ እሱ ተሪፉ ይተረዳዳኢናሉ ኢና። ሓዴና ናይ መሓመድ ናስር ጠላም ምስ ሻዕብያ ምስ በዓል ቶቲል፣ መልኣከ ተኽለ ጠላም ምስ ሻዕብያ፣ ዓብደላ እድሪስ ከኣ ሃገራዊ፣ እንታይ ኦኬ። ንምግባር እዩ ዓብደላ እድሪስ መደብ ገይርዎ ሽዑ? ኣብቲ ሰዓት ንምንታይ ንዕኦም ኣሲርዎም? ንምንታይ ከ ንመልኣከ ግርማይ፣ ተባሂሉ? ኣይነበረን፣ ኣይነበረን። ንድሕሪት ኢኻ ትመልሰና ዘለኻ እምበር፣ እዚ ሕጂ ትዛረቦ ዘለኻ ንድሕሪት ኢኻ ትመልሰና ዘለኻ እምበር፣ ኣብዚ ሰዓት እዚ ኢለ ኤግዛክትሊ። ንሕና እዚ ጉዳይ እዚ ኣይነልዕሎን ኢና ኢልና። ሕጂ እውን ዋላ መልሲ እንተዘይረኸብካ እውን እንታይ ክዓብስ እሞ ከመይ ኢልና ክንሰግር? ሰማዕትና ደሓን። እኮ ንሕና ኩልና እቶም በዚ ንሓምም ኢና መብዛሕትና። ሕጂ ነዚ እንድሕር ዘይሰግርዎ ኮይኖም ክልቲኦም ተረዳዲእናሉ ኢና። በርሀ እንድሕሪ፣ ምስ እድሪስሲ ብዛዕባ እቲ ክድዓት ትማል ዝበሎ ተረዳዲእናሉ ኢና ዝብለና እንተኾይኑ የስምዓና። ተጋጊኻ ኢኻ ዝብሎ እንተኾይኑ ከዓ የስምዓና። ሕጂ ተጋጊኻ ኦኬ፣ ኢኻ ትማል መሊእካ ዘረባ ይበሎ። ክትምልስዋ ትኽእሉ እንተኾንኩም ክትምልስዋ ኢኹም፣ ክትምልስዎ ዘይትደልዩ እንተኾንኩም ከዓ ደሓን ክንሰግሮ ኢና። ስለዚ እዛ ናይ ካሕሳይ ቦኽረ፣ ዝዛረባ ዘሎ ሕቶ፣ ገዲም ተጋዳላይ ናይ ተጋድሎ ሓርነት ኤርትራ እዩ። ብዙሕ ክፉእን ጽቡቕን ዝረኣየ፣ መጽሓፍቲ እውን ዝጸሓፈ፣ ናይ መልኣክ ተኽለ መጽሓፍ ዝጸሓፈ እውን ንሱ እዩ። ሕጂ እውን ካልእ ክልተ መጽሓፍቲ ይጽሕፍ ኣሎ። ከም ሃገራዊ ግን ንኹላና ከም ዘሕዝነና ታሪኽ ናይ ጀብሃ ናይ ቀደም ኩላህና ንፈልጦ ኢና። ኣብኡ ደኣ ክንምለስ ኣይደለናን። ሕጂ እንተ ደኣ ክትዕረቑ ኮይንኩምሲ፣ እቲ ናይ ቀደም ሰጊርኩሞ ዲኹም? ብኸመይ ኢኹም ሰላም ክትገብሩ እያ ዘላ እታ ሕቶ፣ ሓቀይ ድየ? ልክዕ። ኦኬ። ነዚኣ ክትምልስዋ ትኽእሉ ተኾንኩም። እወ፣ የማነ ናባይ ሕደጋ እሞ፣ ኣነ እንታይ ክብል ደልየ፣ ማለትሲ፣ ክቡር ብጻይ፣ ንሕና እዚ ኣምጺእና ዘሎ ኣርእስቲ ሎሚ ንሱ ኣይኮነን። ከምቲ ብጻይ የማነ ክብሎ ዝጸንሐ፣ እቲ ኣሉታውን ኣወንታውን ታሪኽ ናይ ተሓኤ ታሪኽና እዩ። ዋላ እውን ናይ ህዝባዊ ግንባር ሓርነት ኤርትራ ታሪኽ ህዝቢ ኤርትራ እዩ። እዚ ንታሪኽ ኢኻ ትሓድጎ። ህዝቢ ኤርትራ ጽባሕ ንግሆ ሓርነቱ ምስ ተረጋገጸ፣ ኣብታ ቅዋማዊት ኤርትራ ዕድመን ጥዕናን ሂቡና ኮፍ ኢልና ኩሉ በብገበኑ ዝፍረደላ ክትህልወና ኢና ንቃለስ ዘለና። ሓደ። ካልኣይ ነገር፣ ንሕና እዚኦም ክልተ መጺና ዘለና፣ ኣነ ኣባል ተጋድሎ ሓርነት ኤርትራ እየ። ናይ ክልተ ውድብ ኣይኮናን መጺና ዘለና። ኣነ ኣባል ማእከላይ መሪሕነት፣ ኣባል ባይቶ ኮይነ ኣብ ተጋድሎ ሓርነት ኤርትራ፣ ብጻይ እድሪስ ዳፊ ድማ ናይ ወጻኢ ዝምድናታት ሓላፊ ኮይና፣ ናይ ሓደ ውድብ ሕቶን መልስን ክንምልስ ኢና መጺና። ስለዚ ብመሰረቱ ንድሕሪት ተመሊስና እንተ ደኣ ኣብኡ ክንዛረብ ኮይንና፣ ቁስሊ ናይ ኩልና ክነሱ፣ እቶም ኣብኡ ዝተሰውኡን ዝሓለፉን ንሓደ ደቂ ዓዱ ወይ ደቂ ሓወቡኡ ወይ ነንኣሕዋቱ ኮይኖም ዝያዳ ዝብጽሕዎ፣ ነቲ ኣብኡ ዝነበረ ከም በርሀ፣ ከም እድሪስ ዘይብጽሕዎ ጌርካ ክንገልጾ የብልናን ደቂ ኤረይ። ንሕና ናይ ሓባር ጸላኢ ኣሎና ሕጂ። ናብቲ ደረጃ እቲ ክንበጽሕ ዝገበረና ጋና እውን ድሕሪታ ቀያሕትን ጸለምትን ከፊልና ዝረኸብናያ ሃገርና ን29 ዓመታ እንሆ ቀሪቡ። ኣክንዲ ሽዑን ሽዑን ብደምካ ዘምጽኻዮ ሃገር ናጽነት ምእዋጅ ናብ ረፈረንደም ኣውዲቑና። ህዝቢ ቆጽልኻ የውድቐሉ ኸኣ ን29 ዓመት እዚ ዘይበሃል መስዋእትን ስደትን ገይሩና ኣሎ። ስለዚ ቀዳምነት ሂብናዮ ንኸይድ ዘለና ንሕና እቲ ጉጅለ ኣብ ኣስመራ ኮፍ ኢሉ ዘሎ ንዕኡ ንምእላይ እዩ። እንተቲ ግን ንሕና ኩላህና እቶም ኣብ ቃልሲ ዝነበርና፣ ኣነ ኣብ ዝለዓለ ጽፍሒ ኣይነበርኩን። ከቢድ ብረት ኮይነ ተዋጋኣይ ኮይነ ዝጎይን ዝዘልን ዝነበርኩ እየ። ዝሕተተሉ እንተልዩኒ ክሕተት ድሉው እየ ማለት እዩ። ስለዚ ግን ናይቲ ጥፍኣት እቲ ናይቶም ዝተሰውኡ ጥራሕ ዘይኮነ ወይ ናይቶም ግዳይ ኮይኖም ክስውኡ ዝገበሩ ዘይኮነ፣ ናይ ኩልና ኢንክሉዚቭ ንስኻ ዘለኻዮ ድኽመታትን ተሓታትነትን ኢለ እየ ክምልሶ ዝደሊ። ስለዚ ንሕና በዚኣ ክምልሳ ይፈቱ። ንሕና ኣብዚ ከምዚ እንድሕር ኣቲና ህዝብና ከነድሕን ኣይኮናን እብል ማለት እዩ። ኦራይት፣ ኣብዚኣ ዶ ክንዓጽዋ ቦኽሪላ? ኦኬ፣ ጽቡቕ ጌርካ በዓል ኣነ እታ ዘላትኒ ተዛሪበ። ኦኬ፣ ታንክ ዩ። ሓው እድሪስ ኣብኣ ወዲእና ኢና። ደሓን ቦኽሪላ በሪሃትሉ ክትከውን ትኽእል እያ። ሌጂት ዝኾነ ሕቶ እዩ ዝሓት ዘሎ፣ ግን ኣብ ናይ ሎም መዓልቲ ስለ ዘይኮነ ጥራይ ደኣ እዩ እምበር። ኦኬ፣ ታንክ ዩ ቦኽሪላ። ታንክ ዩ። እምበኣር፣ ሕጂ ኣብታ ዓንተወይ ጀሚርናላ ዝነበርና፣ ብዛዕባ ኣብ መንጎ ዘቋርጸኩም ዘለኹ ምኽንያቱ ንህዝቢ ኢልኩም ስለ ትዛረቡ ዘለኹም፣ ህዝቢ መንጎ ስለ ዝኣቱ ዘሎ ጥራይ እየ። No problem. ኣብ ላይን ኣቲኻ ዘለኻ መን ክብል? ዕቑባይ። መርሓባ ዕቑባይ። ከመይ ቀኒኹም? ጽቡቕ፣ ጽቡቕ። ትሓትት ዶ? እወ። ኦኬ፣ ብዝኾነ፣ ንዓኻ እውን ንኣታቶም፣ ድምፅኻ ትሑት ኣሎ። ግዜኹም መፂኹም፣ ንዘስተምህሮ ተቕርቡ ምውዓልኩም ብጣዕሚ ነመስግን። ግን፣ ሓንቲ ሕቶ ዘላትኒ፣ ብዙሕ ግዜ እውን ደጋጊመ ዝሓታ ነገር እያ። ኩለን ዘን ውድባት ይኹን፣ ዘን ህዝባዊ ማሕበራት ይኹን፣ ዋላ እዚ ሕጂ ይኣክል ይኹን፣ እዚ ኩሉ ዓመታት ናይ ምንቅስቃሳት ናይ መንእሰያት ይኹን፣ ኩሉ ግዜ ክንሰማማዕ ኢና፣ ክንእከብ ኢና፣ ክንረዳዳእ ኢና፣ መደብ ኣለና፣ ንዛረብ ኣለና፣ ወፂና ኣለና እዩ ዝበሃል። ብጣዕሚ፣ ብጣዕሚ ዘሕዝን ንሱ እዩ። ሕጂ እውን እዞም ብፆት ከምኡ እዮም ዝብሉ ዘለዉ። እቶም ካልኦት እውን ከምኡ እዮም ዝብሉ። ናይ ብሓቂ፣ ናይ ብሓቂ እቲ መሰረት ክኾን ዘለዎ ግን እድገት እንድሕር ዘይተገይሩ፣ 100 ግዜ ተዛሪብካ፣ 100 ግዜ ጽሒፍካ፣ ሕጊ ኣውጺእካ፣ ባይሎስ ጌርካ፣ ገለ ጌርካ፣ ገለ ጌርካ፣ ዋላ ሓንቲ ፍታሕ የብሉ። ስለ ዘይኮነ ከኣ ኢና ክሳዕ ሎሚ ኮለል ንብል ዘለና። ስለዚ እዚ መብጽዓ ጥራሕ ዘይኮነ፣ እቲ ክንገብር ኢና፣ ጌርና ኣለና ዘይኮነ፣ እቲ ብሓቂ ሕድገት ክንገብር ክንክእል ኣለና። ስለዚ እዚ ውድብ ጽላል ንሓይሊ ኤርትራ ናይዞም ምሑራት ዝብልዎ ዘለዉ ይኹን ካሊእ ይኹን ብኹሉ ኣብ ሕድገት እንድሕር ደኣ ዘይመጺእና ሓንቲ ነገር ክግበር ኣይክእልን እዩ። ኢሳያስ እውን ከምኡ ዝብለና፣ ከምዚ ገበርና፣ ከምዚ ገበርና፣ ከምዚ ገበርና እዩ ዝብል ዓመት ዓመት ዝገብር እዩ ክዛረብ ከሎ። ስለዚ ብሓቂ ብሓቂ እቲ ቃልሲ ድኻሙ ይኹን ድኻም ናይ ኩሉ ሰብ ዕተብ ዝኾይኑ ኣብ ሕድገት ኣቲኻ ዋላ እቲ ሕቶ ዝነበረ እውን ዝሓለፈ ኩሉ ሕድገታት ጌርካ ክትከድ ተዘይክኢልካ ዋላ ሓንቲ ክግበር ዝኽእል የለን። ዋላ እዚ ሕጂ ዝበሃል ዘሎ ይኣክል እውን ኣብ ሕድገት ተመርኩሱ እንድሕር ዘይከይዱ ሓንቲ ነገር ይኹን። ስለዚ እንታይ ውሕስነት ትህቡና ሕጂ? ልክዕ ዝዛረቡ ስምዑ እንዲ ዘለኹ እንታይ እዩ ውሕስነት ክትህብዎ ትኽእሉ ህዝቢ ኤርትራ ሕጂ ሕድገት ጌርኩም ንተን ካልእ ንዓኹም ጥራሕ ዘይኮነስ ኩሉ እንደ ዝብል ዘለኹ ግን ንስኻትኩም ሲ ሕድገት ጌርኩም ዝሓለፈ ጌጋ ጌርኩም ሲ ተኣሪፍና ከምዚ ከይና ትብሎ ነገር ሲ ሕድገት ማለት ሪኮንሲሌሽን ዲኻ ትብል ዘለኻ? ኤግዛክትሊ። ኦኬ። ናይ ሓቂ ናይ ኣፍ ዘይኮነ፣ ናይ ዘረባ ዘይኮነ፣ ናይ ምጽሓፍ ዘይኮነ፣ ናይ ኣኸባ ዘይኮነ፣ ናይ ባይቶ ዘይኮነ ሲ ብተግባር ክንገብር ኢና ጌርና ኣለና ክንብል ንኽእል ነገር ሲ ዘተኣማምን ነገር እንታይ ኣሎ? ክሳብ ሕጂ ከምዚ ኣነ ካብኣቶም ሰማዕኩ ዘተኣምም ነገር ዋስና ዘለዎ ጭቡጥ ነገር ዝህቡ ኣይመስለንን። እንታይ ደኣ ኣብ መንጎ ምዝራብ ገይሮም፣ ድሕሪ ምዝራብ ከኣ ቆጸራ ጌርካ፣ ድሕሪ ቆጸራ ኣጀንዳ ኣውጺእኻ ብዛዕባ ዝኾነ ይኹን ሪኮንሲሌሽን ይኹን ዩኒፊኬሽን ይኹን ክትዛረብ ትኽእል። ግን ምናልባት ኣነ ካባይ ንላዕሊ ንሳቶም ስለ ዝፈልጥዎ ብዛዕባ እዚኣ ዝወጠንኩሞ ሓሳባት ወይ ተዛራርብኩሞ ነገር ኣሎ ዶ? ካብ ክልቴኹም ሓደ ኢኹም። ኦኬ፣ ሽግር ኣይኮነን። እቲ ማለት ድሒሩ ግዲ መጺኡ ኮይኑ ይስምዓና እምበር እቲ መልስስ ክንምልሶ ጸኒሕና ኢና ይመስለኒ። ኖ፣ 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 ይሰምዐካ ጸኒሐ፣ ይሰምዐካ ጸኒሐ። ኣነ ኦኬ፣ እሞ ደሓን። ውድብና ሓዲኹም ሓንሳእ በርሀ። እድሪስ ዳግማይ ምስ ኣተኻ ኖይዝ ዝገብር ኣሎ ናትካ ባክግራውንድ። ገለ ነገር ተተሃልዩ ሚት ግበሮ በጃኻ። ኦኬ። ኦኬ፣ ቀጽል በርሀ። እወ፣ ማለት እቲ ሕድገታት ክበሃል እንከሎ ንሕናሲ እቶም ኣይኮነን ዶ እቶም ኣብ ተሓኤታት ዝነበርና ነቶም ካብ ህዝባዊ ግንባር ሓርነት ኤርትራ ዝመጹ ከይተረፈ ሕድገታት ስለ ዝገበርናስ ምስኦም ንዋሳእ ኣለና ብጾት። ምስኦም ንዋሳእ ኣለና። ኣብቲ ሃገራዊ ባይቶን ዴሞክራሲያዊ ለውጢ ይኹን ኣብቲ ኪዳን ዝብል ጥርናፈ ኣባላት ናይ ህዝባዊ ግንባር ሓርነት ኤርትራ ዝነበሩ ከም በዓል ኣድሓኖም ዝመርሖ ሕጂ ብብርንጂ ከም ኣቦ ወንበር ዝምራሕ ዘሎ ምንቅስቃስ ኣሎ ኣብቲ ኪዳን፣ ኣብቲ ባይቶ እውን ኣለዉ ማለት እዩ። ስለዚ እቲ ሕድገታት ዝበሃል ዘሎ መታን ድሕነት ህዝቢ ኤርትራ ኢልካ ጽባሕ ንግሆ በቢ እቲ ተሓታትነት ናቱ ዕድመን ጥዕናን ሂብዎ ኣብታ ፍትሓዊት ኤርትራ ፍርዱ ክቕበል ሕድገታት ጌርና ንሰርሕ እንዲና ዘለና። ስለዚ ኣነ እቲ ሕድገታት ጌርና ኢና እየ ዝብል ኣነ ከም በርሄ። ከምኡ እንተ ዘይንገብር ነርና፣ ቀዳማይ ነገር እቲ ጀብሃታት ትፈልጡ ኢኹም። ተሓኤ ብደምሓኤ ኢሉ ዝተንቀሳቐሰ፣ ብሳግሚ ኢሉ፣ ብተጋድሎ ሓርነት ኤርትራ ኢሉ ዝተበገሰ፣ ብቲያር ኢሉ፣ ዋላ ብገለ፣ ብዝኾነ ኣቀባብ ኣቀላልሳ በበይኑ ክኸይድ ጸኒሑ። ኣነ ኣብ ሃገር ጀርመን ታሪኽ ናተይ ስለ ዝኾነ ንዓይ ቀሊል እዩ። ኦራይት፣ ኩልኹም ብጌጋ ኣውጺናኩም ኣለና። ደጊምኩም እተዉ። እድሪስ ዲኻ? ኣብ ላይን ዘለኻ መን ክብል? መርሓባ ናዝ፣ ኣነ ኣብርሃም ኣሚነ። ወዲ ኣሚነ ክትጽበ ኢኻ፣ ወዲቖም ኣለዉ፣ ወጺኦም ወይ ጽንሕ ኢልካ ክትድውል ተኾይንካ። ኦኬ፣ እሞ ክጽበየካ? እወ፣ እንድሕር በዛ ላይን እዚኣ ኣእትየካ ከኣ ንዓኣቶም ትሕዞም ዶ ትኸውን? እስከ ንጸበያ ቁርብተይ እሞ ተዘየሎ ከውጽኣካ መሊስካ ክትኣቱ። ከመይ ተኾንከ? ከመይ ኣለኻ? ኣብ ላይን ዘለኻ መን ክብል? ኣነ የማነ፣ ንዓይ እውን ኣውጺኹምኒ ዘለኪምኩምኒ ጸኒሕኩም ባዕለይ ኣትየ ኣለኹ። በርሀ ዲኻ? እወ፣ በርሀ የማነ። በቃ ኩለኹም ወጺኹም ኣለኹም፣ ዋላ እድሪስ ከማን ወጺኡ ኣሎ። ኣነ ግን ኦኬ። እስኻ እውን ሕጂ ገለ ነገር ከፊትካ ኣለኻ መስለኒ። ኣነ ዋላ ሓንቲ ኣይከፈትኩን። ኦኬ። ንጸበዮ እስከ እድሪስ ቁሩብ ክመጽእ። ኦኬ፣ ግን ነው ሓቅኻ ኢኻ፣ ገለ ድምጺ ትገብር ኣሎ። ይቕረታ እንዳሓተትና ነዞም ናህና ብጾት፣ ወዲቖም ጸኒሖም። ሕጂ እውን ክምለሱ እዮም፣ ግን እታ ትዛረባ ዝጸናሕካ ዓጺኻ ኢኻ፣ ቦኽሪላ ዝተዛረባ። ዑቕባይ ተስፋይ ከኣ ዝዛረባ ነበረ ማለት እዩ። እቲ ሪኮንሲሌሽን ምንም እኳ እሰርሕ ኣሎ፣ ስለ ከምኡ ዝገበርና እንዲና ንሰርሕ ኣለና ትብሎ ዘለኻ፣ ብወግዒ ዝወፀ ጽሑፍ ወይ ኣኼባ ተገይሩ ዝተዘርበሉ ነገር የለን። ንህዝቢ ኤርትራ ጠቓሚ ኮይኑ ዝረአ ንሕና ኩላህና ውድበታት ትኹና፣ ሲቪክ ሶሳይቲ ትኹና ኣብ ሓደ ኮፍ ኢለን ሪኮንሳይል ገይረን፣ ሪኮንሲሌሽን ማለት ዝበደልካያ ነገር ዝሓረድካያ ምስ ህዝቢ ሪኮንሲሌሽን ይቕረ ተባሂልና ኢና እሞ ጽባሕ ንጎ ነጻ ክኸውን እየ ካብኡ ክሃድም እየ ማለት ኣይኮነን። እንታይ ደኣ ነቲ መስርሕ መታን ከቀላጥፍ፣ ሕጂ ነቲ ዘሎ ስርዓት መታን ንኸተልግስ፣ እቲ ኩሉ ነገር ገዲፍካ ናይ ሓባር ኣቲኻ ሪኮንሳይል ጌርካ ናይ ምስራሕ ማለት እዩ። ካብኡ ንየው ከምቲ ሓንተወይ ኣቐዲምካ ዝገለጽካዮ፣ እታ ሓዳስ ኤርትራ ዓዲ ሕግን ፍትሕን ስለ ትኸውን፣ ዓዲ ዲሞክራሲን ዓዲ ሰላምን ስለ ትኸውን፣ ኣብቲ ግዜ ስርዓት ኤርትራ ኮንስቲቱሽኑ ዝቖመሉ ግዜ በቲ ሕጊ ዝኽሰስ ይኽሰስ፣ ዝፍረድ ይፍረድ፣ ዝፍታሕ ይፍታሕ ማለት እዩ። ስለዚ እዛ ናይ ዑቕባይ ሕቶ ሌጂቲሜት እያ። ምኽንያቱ ብወግዒ እዘን ውድበታት ሪኮንሳይል ዝገበርኦ መዓልቲ ወይ ግዜ ኣይሰማዕናን። ምናልባት ብኣኻ ነገር ትፈልጦ ተሃልዩ። Go ahead፣ በርሀ። እወ፣ ናባይ እንትኾንካ፣ እሱ ፐርፌክት፣ ምሳኻ ኣለኹ ኣነ እውን። ንሕና እቲ ዝሓለፈ ዝገበርናዮ ገበናት እዝን እዝን ነይሩ ኢልና እቕረ ዝተባሃልናሉ ኣብ ህዝቢ ዝፈልጦ ወላ ኣብ ጽሑፍ ዝሰፈረ ወላ ሓንቲ የለን። እቲ ሕቶ ኣብ ቦትኡ እዩ ዘሎ ማለት እዩ። እሱ ሓቂ እዩ። Exactly። ጥራሕ እቲ ንርኢ ዘለና ብሽፍኑ ብሃቦ ተረከቦ ግን ኣነ ካብቲ ሓደ ኩሉ ሻዕ እቕረ እቕረ ክንብል ኣሎና። እቕረ ካይበልካ እትገብሮ ብሓንሳብ ስራሕ ኣብ ዓወት ኣየብጽሕን እዩ እንዳበልኩ ካብቲ ኩሉ ሻዕ ኣፈይ ደም ስጋዕ ዘውጽእ ዝዛረበሉ ሓደ እዩ ማለት እዩ። ስለዚ ኣነ ነዊሕ ቅድሚ ምዝራበይ እታ ክትብልዋ ዘለኹም ዋላ እቲ ሓታታይ ይኹን ንስኻ ትደግማ ዘለኻ ልክዕ እዩ። ብጽሑፍ ይኹን ኣብ ጣውላ ኮፍ ኢልካ ኣቶም ሰባት ኣብዝን ኣብዝን ገበናት ጌርና ኢና። ስለዚ ንሕና ቅሬታ ንሓትት ኣሎና። ስጋዕ ጽባሕ ንግሆ ዓደቦና ኣቲና ኣብ ቅድሚ ህዝብና ቀሪብና በቲ ሕጊ እንፍረድ ኢልና ዝገበርናዮ ነገር የለን። ስለዚ ኣነ እሞ ኣብዚ ደኣ እሞ እንታይ እሞ ክብለኩም ምሳኹም እየ ዘለኹ ማለት እዩ። ኦኬ፣ ሓው እድሪስ፣ ዓንተወይ ቁሩብ ጀሚርካ ኣላ ነርካ፣ በርሀ እውን ዳርጋ ኣብ መደምደምታ ኣብጽሕዋ ነይሩ እዩ። ግን ምናልባት ፍልይ ዝበለ ርእይቶ እንተ ደኣ ሃልዩካ ኮይኑ፣ ኣብዛ ናይ ኢሳያስ ኣፈወርቂ ቃለ መጠይቕ ሰሚዕካያ እንተ ኮይንካ፣ እንተ ዘይሰሚዕካያ ግን ድሓር ክንሰግራ። እድሪስ? እድሪስ የለኻ እንዲኻ? ኦኬ፣ መን ደኣ ኢኻ ወጺኻ ኣቲኻ ዘለኻ ኣብ ላይን? ኣነ ናብዚ ኣትየ እኳ እየ ዘለኹ። ኦ፣ ኣሚነ? ያ። ኦ፣ ኦኬ፣ ኣነ ኸኣ እድሪስ ወጺኡ ሃሎ እብላ ኣለኹ፣ እድሪስ የለኻ። ኦኬ፣ ወዲ ኣሚነ እንታይ እያ ሕቶኻ? ኣቐዲመ ንዞም ኣጋይሽካ ኢድሪስን በርሀን ከመስግኖም ይደሊ። ዘረባ ናይ ኢድሪስ ኣነ ኣብ ጀርመን እየ ዘለኹ፣ ዋላ ሓንቲ ይሰምዖን ዘለኹ፣ ጥራይ ናይ በርሀ እየ ሰሚዐ። ሕራይ።